Yeah.
ቅድሜከ
Yeah.
ጸወንየ ወኮክየ ወታድነኒ ጽናእትየ አቃቤ ተከወነኒ ወትወክር መመንየ ወዘመነ ፍርቃንየ ረዳእየ ወስጋየ ወሕይወትየ ወታድነኒ መደገፋየ ሃሌሉያ ስብሐት ጽዮን ንጉሴ ወአምላክየ ሚካኤል ሰአል ወጸልየ በእንቲአነ ወተኩልን መላእክት ይቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክ ማይበረ መላእክት ጉባኤ ሰላም ለክሙ ማህበረ ነቢያት ቅዱሳን ሰላም ለክሙ ማህበረ ሐዋርያት ፍጹማን ሰላም ለክሙ ማይበረ ሰማዕታት ወጻድቃን ሰላም ለክሙ ማይበረ ሥላሴ ግቡራን ወሰላም ለማርያም ዘዛክዳ ማይበረ መላእክት ታይነ ክርስቶስ ወእሙ ሰላም ለክሙ ሰበከ ወዳሴክሙ ፍሬ ማህሌትም ልሳንየ ምስለየ ሀልው ወምስለየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካሎ ለማርያም ሰላም ዘታተፈ ስብሐት ቅዱስ ሰላም ለመላእክት ወለማይበረ ኩሉ ዙፋን መልክ ወስም በሰማይ ዘላይ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ለአብ ዘእምቅድመ ዓለም ነጋሲ ለወልድ ሰላም ሥጋ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይለ ሥላሴ ወፀወልድ ሥላሴ በስመ ሥላሴ ይትቀደስ ጊዜ ሰላም መንገላ አሐዱ አምላክ ወመድኃኔዓለም ወልዱ አምልኮትየ በጸጋክሙ ፍጹም እማምልኮት ጣዖት ገድሉ ባዱ ድርብ
ርጂን አርአያሁ ዘገብረ ሰሎሞን ጥቀ ኢለብሰ በኩሉ ክብሩ ከመ እሎን ጽጌያት ኢቀደምት ወኢዳሃርት አራዛተ ሰርጉ ነሲኦሙ ኢክህሉ ከመ ክርስቶስ መዊአ እ
አብዲን ወራጉኤል ወሳቁኤል ሊቃናተ ወሰላም ለቅዳሴከ ትጓነ ሰማይ ዝክሩነ በጸሎትከ ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሪያል አብዲን ወራጉኤል ወሳቁኤል ሊቃናተ ዘሰማያዊት ማይዘን በእንተ በጎ ቀፍዋ ለዛቲ ያጽብ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ራኤል ወሩፋኤል ሱሪያል ወፋኖኤል አብዲን ወራጉኤል ወሳቁኤል ወሰላም ለከናፍሪክ ከመድከቡነ ለማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል መላእክተ ሰማይ ሳለነ አስተምህሩነ ቅድመ መንበሩ አምላከ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእ አሐዱ
ባርኮ ለቃል ዞዚ በእስከመት በእንተ ሥጋሁ ነበልባል ሰነከል ሰላም ለከ ንስረ ዛዘራማ ማህሌታ ሚካኤል ማሪረ ዜማ ሪሆትነ ዲቤነስማ ለማይረነ ከኋላነ ወፍጽማ ምራድነቺ አክኖሃ ወግድማ ሰላም ለሚካኤል ሚካኤል ሶራሁ ይትካን ወትረበበ ምስዋይ ቅዱሳን አዱም ልበን ሐዋስ ባርያም አልየሁ ነጎድጓደ ሰብአ ግሩም ይደእስቡናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ አዋዝ ቀርነ መንግሥቱ ለቃል ሞገሰ ግብሩ ሚካኤል ትራፊኖስ ባል አልቦ ዘይማሰለከ በልማደ ምሕረት ወዛይ እንደ ለባቲታ እዝከ ማርያም ድንግል ንዌት ዝክረ ውዳሴሆም ለነቢያት ወለሐዋርያት ለጻድቃን ወሰማዕታት ኃይላ መላእክት ሰራማ ኃይላ ለምልዕተ ጸጋ ማርያም ብሩክ ወለትስግድ ወለአንባቤዛ ነዌትን ዝክረ ወዱሰታ ለመንፈሳዊ ትርክ ዘመናሎ እምክናፍሬ ወዛሊብ ተሰውረ በማይጸና እሳት ዘጎየብ ወያዋያን እድብላ ማይጸነቺ እግዝእት የማርያም ይከብር ምስቤት እምጽርሃ አርያም ዘላኢሉ ወእምችሩቤል ትርብት ተሳተ አውራሃ ምስለተ ጾረ ዘይጸወር በለቦተ አግመር ዘይትገመር እሳት እንተ አስዮ ለእግዚአብሔር አሐተ በእንተ ኩሉ ዘገብረ ረሲን እሞ አስምሮ ግብረ ማርያም እግዝእትየ ዘምየት እሳት እሳት ልሳኑ ዘደች ቤተ ሰላም ለአፉኪ አፈ በረከት ሩብ አንቀጸ ቅዱስ መጽሐፍ አማስንኒ ማርያም በኪዳንች ውኩብ ይሃፈር ቅድመ ወልጅ ወመላእክቲሁ አእላፍ አምበስር በልሳን ይትገለጥ ወይታተማ ሰላም ለዝክረ ስምች ለወልድሽ አምሳለ ደሙ መሰረተ ሕይወት ማርያም ወለተ መድኃኒት ዘእምቀዲሙ ያይሽ ሰማይ ፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐወት ስሙ መሐረ አምላክ መሐረና ይቅረ ባህለ አምላክ ቅረበለልና ማህሌትና ማህሌት ከም መላእክት ከም ተቀበልካ ተቀበለልና ነፍሳታ አግብርቲ ቋይማቲከ ይስሐቅ ብርሃነ መስቀል ጸጋ ዘአብ ወለተ ኪዳን ሄለን አስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጸናንዓልና
أب سمايات تنبر أبونا سمكاي قدس قال كام أب سمايكم دماء مدريكم نعلات انجرانا لما أنا نزودلنا بدلهم كم زحدقنا لهم بدلنا وسنا دقنا أب فادحنا نام برفتنا يتتونا من قسن حيلين كبرن زلال نتكاي معنا أوزت يا مريم بنا قدس قبر ملا سلام تاسلام ناخدم كني خيب سقفنا علي خادي جابر صوت قيتا سراوي سلام اسغفا نسغف يا بركات خمرون تسغف يا بير مساقي يوم ستر سوت قاعدة نفسرنا فتوت بيس كرسوس من تانا مرت من على كرمت قوم بركات تسرقوت مدر بسنة سقيات لمراويها تبلو مرات ورد استقلنا سقي عالسرايا سريصو ماسمو لزعما جسجي لقبريل بين سلامو وبنت مريم سبع وزن ماذا تعمو لتعمل علي أمو مايلة سيادة السميسو إبراهيم الميل وزعدين أرآيات وسر وزبرور تعمير جينتو بامسالة ورقبور تفتصم نحو على تفكير سمور أسمك وطون نقست السمايات ومن كما بإذنك أسمك الكبور
ማህሌተ ጽጌ ስሙ ተፈጸመናው ተፈጸም መናው ማህሌተ ጽጌ ስሙር ተፈጸመናው አስምኪ ቦቱ አስምኪ ቦቱ ንግሥተ ሰማያት አስምኪ ቦቱ አስምኪ ቦቱ ንግሥተ ሰማያት አስምኪ ቦቱ አስምኪ ቦቱ ንግሥተ ቦቱ
ተፈጸመ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ተፈጸመ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ተፈጸመ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ማህሌተ ጽጌ ማህሌተ ጽጌ ማህሌተ ጽጌ ማህሌተ ጽጌ ተፈጸመ ሃሌ ሃሌሉያ ሃሌሉያ እቀአዳም መላትቲ ከመ ማኢነቅ ይገብሩ ወለድ ኮሰኮሰወን
ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይርሐቅ እምኔ ወእምነ ኩልክሙ
እግዚኦ መሐረነ እግዚኦ መሐረነ ሐረነ ክርስቶስ እግዚኦ ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ ምድረ ትንሣኤ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ያሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በሕርያን ወተሰቅለ ዲበ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ አመሳልስት ለአርገ ስብሐት ዘሰማያት ነበረ በየማናሁ ዳግመ ይመጽእ በስብሐት ውስተ ሰማይ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈ ለዓለመ ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ለእግዚአብሔር
نينقو مسقانا نوفيل كالنا بعلو زمرت نينفسو تاريازون كامنا قمطار ألم كاباب انتولد كان مسقنا كالنا قدسان نزعربنا بحط غاليخا نسخاب زي قر مسقانا بعرو سورايت ملاقت انت مسقانيخا بيزي تفتركا حفاظ فتركا نسخون قدسان زيت مرمريخا ناي مسقانا خاص سورت ببنقر كان ممريخا زيت أف برهانو أتسفغانا نعاقا مسقانا نكبرن قدسنا نقرب لنا أقويتان نحنا بورت كان مسقانا نوفل لنا إزبغ أنا عاقا يمسقن اللو فتركا خفتم سقاواب سقاطون كارس عمرون نفس فتر مزقبت وبردائي منفس قدس بمهاب ذهبتم ممهر قدسان مسألة على من زخونكا صلوت نصحان التقبل وول واحد نعخان مسقنا لنا قداماي بخرين يبقى لنا زمن صواعا كان أنا نخلو زخون ناتكا سقا زهاب كان نصحيخا نور زي بلو نصحابو ساتن كنكونين زي بلاشو واب تزلو نتم بنصلو بزعمنا خاتب نملاخت خمسقن وزفتوهم عالم كي تفتر زنبر زي تفحل وينا براني خان تابانا زنبر مزقبت المزارع كفقاد أبو خابرها كالنا كم معموط الماتنا برهانا وطاكالنا كم متاتحين كهي وثاب كالنا كبارنة حرا وطاكالنا بمسكال كان بتاب سماء الزل أبو خارب كالنا بونجل ملاح كالنا بنبياتون نازز كالنا وأملاخ بعضها خاصارب كالنا سلزو قويتا نحنا بارد كان عخانا أملاخنا خنودسن بزي مقرات كل ساعة مسكنن برهانا بلنا هزبون عخا يودسن لو زمسكان أزين سالسا كذي كافنا نقرب لنا كل بترد ما بمرعد منفس فراتني مسكنا كالو وكل نفس روحه كل نفس صار كباها صنيعم نبر منافسهم سوم حسم غلط كوانا زدها كابتفات ودبي وزخون كان نسخا خنبتنا زلالم تزفى مدحن زلو توقي ميقوي زخون كان نسخا نتوام باريج إنه قتر نتوام دربرا زلو خاب سقها تحول نتوام أبصر ما زر زلو خامساتم تنبر كما صرت مزبط عن مساكين النزبخين زناز زمنتهم صامود ما بمسكر زبجوم نتوما توكلنا كل ما عاد كان ازمل السنزرق النسخا قويتنا بياتنا ورياتن بحبو نزا مسكن خانا اخانا ودسنا مسكن كان لنا ما دري وت من تخن عرف باخامي نفقر كان غورنا بتزات كم من ملالس كبرنا وقويتان كلنا عايشين عبيتن من محضر الحزب النقاسن موقاسين بمرات كحلو وقويتان املخنا برخ من سنات كايما كاب قدم عالم مسكانا أبن ولدن منفس قدسني كبا لو من كل سعن نولد ولدن زي ودان زي العالم عالم لا عالم ولا تولد زيها العالم እግዚአብሔር ያሉ ምስለ ኩልከ ለአምላክ
بنا لبك እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃኻና ዘይርከብ ብርሃንካ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሳዕ ካብ በረቱ ዘይረቕ መሳቶም ዝነብር ነታ ብምፍራህን ብመርዓድን እትልሙነ ነብ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ኻዚ ምርምር ከይለመናዮ ዘድልየና ፈሊጡ بفقادو يهبنا بزي مترطار كنصوع خلنا سمعنا زي مرمر برهان نقول سراوي سمعاتيو نايتم حاجن ومز نبر لك انا ملاغت مسكانا مالي سمعيو او غويتان لمن كالنا سمعنا نعخانا مسكن نعخانا ودسن نعخانا بارخنا لنا باخد ما نصنع بمن زي قارص قال هبنا او غويتان احنا برات كان مسكن كالنا قال نسبرات مركز نعورات برهان نحنكاسات اقرن لمسامات منسي بحمام تتحزم حوي نسمامات فوزهم كايم نوزلو فنسلمات كاسقاي برهان فتر زي عرب صحي زي طف مبراتي كل صعب للقدسان زبر صحي بمدف التاون قدس اللمات عالم فتر ايو سبن ودحان تولد كان كل تقلت كان نفس ملس كان السخاخان كل دما ببزل قديم كحالقان ملات فتر كاب بغل قيس عالم لمدرس فتر كان السخاخه كابت انت تطبنا امرون كاب ابنا بز عالم تلاقى زلاوي زي برسن زي مرمرني زي منفسنا زبسر كان نسغا مسغني قاسم كون مسنكري اوغيتا من تزن احنا بارت كان ود شكالونا زي لودنات كامنة هبكانا بوخا ما سرسموت كنسعر قبركانا كابسب مرحتو وخونو نوتم باخا زامنو قن حلينا زهبكان صايخان كل حيل سلام مفس نرق زهبكانا زي فتاحن فتح المام سابقا فور قبركالنا أما خلناهم قادم معركانا وقويتا نتمزل من خاسم عيم وقويتا زمن من كون عين الكسس أبقى زي خسس هابل عدس العين رعوت هبنا كام مثل الصلاح نحلو زي قوارص صلوت هبنا وزلالما ونقول سمع نمبلتا صنانع نزختامات كا تقبل بحاتيات نزرخصو محرت كانصه نعيا شو على بملطفات ملاسا بيت ما صرت نزلونا لحنا قويتانا نملخنا بروخ منقسنات كايمو نخلنا تقع خننا ولكلنا كون سوانا اسم لك اكزيو أملاكنا منقس برو آمين سقاهو لك زي عبير يا هالو مثلك لأملاك رتو
عين البنانا زبرا خلنا صلمات فينا نركمنات كامروز خلل كنا نسخا نتنتفاتو في نايت نسب مسقل الدغاد حنكايب زي تفك حدث كيف تزاتكر ما ستتاتفه نتتف أدل خايب ما تودخن توجه خايب قويتام انت زين احنا ورد كان مسكنك كالونا مالت كل ساعة مسكون خايخا وقيتا زاقاستي باكوتيتم بماليتم كل ساعة مسكون خانا كبر مسكانا يقدم مساخاز نبره ناتكا قالن ناتكا مخرن ناتكا طببن ناتكا مبصحين زلاخ كايخا علم كي تفتر مساخا هلو زخونه هو اتي بحر سبن مدحان بسقاز تقلص قال كبرعت حاتيات حرازو صارنا ودخان فقر خان قيتانا يذكر سوزيو سلازو قيتا نحنا باروت كان ودسك لنا ودسك مقلبنا نصار ساكزي وداسي نقرب الكالنا نفس تحوت هادر نيچنو منفش سل زي بلنا توم تصدق قبلهم من زرد امن نتما برغرغ حتيات وحيت امسقي مدحنت ميازحلن قفاز بكللم عركم منان صار كان زمسكر لهم نصحن مقدر يم بصدق نزصوع وسمعين مبلت كراني زغتا ما زعلنا تامرام كان امنتهم قو منفسنا بصقان حيلن كتكون تغلبت كريستيان كون مرازب وقويتا كعرفنا كل ساعه غانا ودسنا بو امثال منكس قبل باتنا نفلطالنا باخام بفقر ودخان قويتانا يسم بو مسغانان صنعتن زلكان زل عالم عالم اكزينو يسوس زبطو لك العالم آمين سبحات العاب لزان كهن ام كبر نوام سبحات لولد فوسن ام صنهما سبحات لمنفس قدوس لزهوسن ام اريم لمنفس قدوس امين يبلو ملائكه السماء بچدان قالو سلسوا قالو باماني السمو بماريام ولادتي لمننا محر املاك محرنا يقربها لاملاك قرب لنا محليتنا صلوتنا اطعنا مسواتنا كل دما سخات خبرلو نحنا دما قص كان نريلو غبرلنا اب عالم سلام من قدك سبات دما فقرن قسلنا زيچرا سلام دما فصم سلام كتغبرو ناتكا سلام كتغبرو دما نعخان لمنالنا نفسات اغورتي قائماتك اسحاق ጸጋዛ ብርሃነ መስቀል ወለተ ኪዳን ሄለን አስካለ ማርያም ነፍስ ሁሉም ሰማዕታት ኤርትራና ነፍስ አረፍታ በልና ሐዘን ዘለው ሁሉም ድማ አጻናና አልና ከምትን ሐዋርያ ዝማርካዮም አብ ሰማያት ተነብራ ቦናና በልናን ጽዋ አካለና ስምካይ ቅድስ ስርካም ታብ ሰማይ ወልማን ምድር ናይለት እንገራና ለማ نان زبدلنا بدلون كم زهدنا بدلنا نفسين هاي كبر نزل عالم نتايما عن وبزتي المريم نكبس جبين من السلام لام لك اللهم هلنا في دنك نعم نقله عدي زاهر سبات بيتاسر لام لك اللهم سخيك على نستبرغت فرغرسهم برغيو اوم تنسكا لابير ساخيو اوم دسبكي حتتنا قطع نفكر ودخي يسوس كريستوس انتنا مرد لمننا ክርስቶስ ሰርዐ ሰንበተ ክርስቶስ ሰርዐ ሰንበተ
ወጸገወነ ዕረፍተ ከመ ንትፈሳህ ቡረ አጻዳ ተወይን ጸገዮ ቀንም ወስፈረየ ሰሎሞን ጥቀ ኢለብሰ ከመ አሐዱ እምእሉ ክርስቶስ ሰራ ሰንበተ ክርስቶስ ሰራ ሰንበተ ወጸገወነ ዕረፍተ ከመ ንትፈሳህ ቡረ አጻዳ ወወይን ጸገዮ ቀንም ወስፈረየ ሰሎሞን ጥቀ ኢለብሰ ከመ አሐዱ እምእሉ ሃሌሉያ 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 ክርስቶስ ሰራ ሰንበተ ክርስቶስ ሰራ ክርስቶስ ሰራ ሰንበተ ክርስቶስ ሰራ ሰንበተ ወጸገወነ ዕረፍተ ከመ ንትፈሳህ
ከመ
ሰሎሞን ጥቀ ይለብስ ከመ አሐዱ እምእሉ ከመ አሐዱ እምእሉ ከመ አሐዱ እምእሉ ከመ አሐዱ እምእሉ ሰሎሞን ጥቀ ይለብስ ሰሎሞን ጥቀ ይለብስ ከመ አሐዱ እምእሉ ከመ አሐዱ እምእሉ ከመ አሐዱ እምእሉ ከመ አሐዱ እምእሉ ሰሎሞን ጥቀ ይለብስ ሰሎሞን ጥቀ ይለብስ ከመ አሐዱ እምእሉ ከመ አሐዱ እምእሉ ከመ አሐዱ እምእሉ ከመ አሐዱ እምእሉ ሃሌሉያ ሃሌሉያ ክርስቶስ ሠራ ሰንበተ ክርስቶስ ሠራ ሰንበተ ወጸገወነ ዕረፍተ ከመ ንትፈስሕ ህቡረ አዕጻዳተ ወይን ጸገዩ ቀንሞ አስፈረዩ ሰሎሞን ጥቀ ይለብስ ከመ አሐዱ እምእሉ ተሳልከ እግዚኦ ምድረከ ሃሌሉያ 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 ዐረገ ወይን እንተ በምድር ሠረዊሃ ወበሰማይ አዕጹቂሃ ዐረገ ወይን እንተ በስሉስ ትትገመድ ወታፈሪ ለነ አስካለ በረከት ዐረገ ወይን ሲሳዮሙ ለቅዱሳን ዐረገ ወይን ሠራ ሰንበተ በቃሉ ወጸገ ወሰላም ለኩሉ ወይም
ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ተሳሃልከ እግዚኦ ንድረከ ሃልያ ሃሌሉያ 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 ሐረገ ወይን እንተ በስሎ ምድር ስረዊሃ ወበሰማይ አርጾቂሃ ሐረገ ወይን እንተ በስሉስ ትትገመድ ወታፈሪ ለነ አስካለ በረከት ሐረገ ወይን ሲሳዮሙ ለቅዱሳን ሐረገ ወይን ሰራ ሰንበተ በቃሉ ወጸገወ ሰላም ለኩሉ አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማእከሌክሙ አሃው መሓረ አምላኽ መሓረና ይቕረ በሃላ አምላኽ ቅረ በለልና መዝሙርና ማህሌትና ድማ ተቐበለልና ቅድሜኻ ዝዓርግ ንዓኻ ንኽብሪ ንዓና ድማ መወዳእታና መፀበቒ ግበረልና ብኢድ መላእኽትኻ ሓልወና ካብ ኣዴና ቅድስት ድንግል ማርያም
برخات رديئت كفلنا مع تقريركا محرتكا وردلنا ترخي بزل سلام دما ناتكا سلام فتسم سلام قبرلنا نفسات أقرتك وأماتيك إسحاق برهان مسكال صقا زآب ولت أسكال مريم ولت تشدان هلن نفس كلهم سماعات إرترانا نفس عرفتها بلنا وحزن زلو كلهم دما أصانا نعلنا بسمايات تنبر ربنا سنكاي قدس منقصات مساف واركان تأرسلكم دما مدريون نعلت نقرنا لما هذلنا احنا نتبدل ما بدلنا لسانا بدلنا كقل فاد احنا نمرنا فتنا يتقنا منقسين هايل كبر نزل على المناطق تاسرا بسلام لكم وكسوها المستقراتي وبرها رسكم برها وبرها وكروت هي هللويا تسهلني اكزيو تسهلني اسمك يا كتوكل هللويا تسهلني تسهلني اسمك يا كتوكلت تسهلني اكزيو تسهلني اسمك يا كتوكل سبحان وداسي الأملاك النبي مسيح سبحات ووداسي سبحان وداسي عيرف نفسات أكبرتك وعيماتك عيرف نفسات أكبرتك وعيماتك إسحاق برهان مسكال صقا زآب ولتك داني هلنا اسكال مريم نفس كلهم سماعتات إرترانا نفس عرفتها بلنا بحزن زلو كلهم دما صنعنا علنا بسمايات تنبر ربنا سمكاي قدس من قصغات مسافات لا علاج جرى لنا بلا بزلوم نزحلنا بدنا سنا بكينا أدهنا نمبر نفتنا يتجورنا
መንግሥትን ኃይልን ክብር ለዘላለም ናትካዮሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሙ ብሕሊናኺ ድንግል ኢኺ ብሥጋኹን ድንግል አደ እግዚአብሔር ወይዘምነ ሰራዊት ሰላም ለካ ኣለኹ ንስኺ ካብ አንስቲ ብርኽቲ ኢኺ ፍረ ከርስኽውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልከ ኃጢአትና ካድቀልና ናፍቁር ወድኺ ኢየሱስ ክርስቶስ ምንተና ምሕረት ለምንና ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላክ ነቢዩ ሙሴ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ወአዕማዲከ አይረፍ ነፍሳት አግብርቲከ ወአዕማዲከ ይስሐቅ ብርሃነ መስቀል ጸጋ ዘአብ ወለተ ኪዳን ሄለን አስካረ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ጽዕነን ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበልና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይሰትወና መንግሥቲ ዘለኻ ይቤን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕሊናኺ ድንግል ኢኺ ብሥጋኹን ድንግል ኢኻ እግዚአብሔር ጽዋት ጐይታ ሰራዊት ሰላም ለክሎ ንስኺ ከዓ ንስ ብርኽቲ ኢኺ ፍረ ከርጽኹም ብርሆም ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልካ ኃጢአትና ክሰረይና ክትወድቕ ኢየሱስ ክርስቶስ መኝታና ምሕረት ለምነልና አሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰት ሃሌሉያ አርእየኒ ገጸከ
ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ ስብሐት ወውዳሴ ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ወአይማቲከ እግዚኦ አይረፍ ነፍሳት አግብርቲከ ወአይማቲከ ይስሐቅ ብርሃነ መስቀል ጸጋ ዘአብ ወለተ ኪዳን ሄለን አስካለ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናናዓልና ከምትና ሐዋርያት ዝማሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ድግልና ካብ ክፉ ኣድሕነና እምበር ኣብ ፈተና ይትእትውና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኣውዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ስጋኹን ድንግል ኢኻ ደ እግዚኣብሔር ጽዋት ጌታ ሰራዊት ሰላም ለክ ስኺካ ኣንስ ስብረት እግዚኣብሔር ምሳኺ የፍስቲ ደስ በልካ ነፍቶ ወድኸ ኢየሱስ ክርስቶስ እግዚአብሔር ምሳኺ ደስ በልኪ ኃጢአትና ንኻድገልና ነፍቶ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን ወካይበ ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በተለናሁ አግብርቲከ ወአይማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያዕረፍ አንሥኦ ሥጋሆሙ በዘባቲ ሰራለተ በዘይትሴው ተስፋሁ ዘበሰማያት መንግሥተ ክፍላሙ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ እሎኖሙ መሃራ ነፍሳት አግብርቲከ ወአይማቲከ ሃሌሉያ
ጥቦታትና ናዴታትና ናሕዋትና ናሓትና ንልምነካን ማልደካን ኣለና ናብ ዝለምለሞ ቦታን ናብ ናይ ዘለዓለም ህይወት ነፍሶም ዕረፍቲ ክትህብ በታ ንትንሣኤ ዝመደብካ የዕለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ ኣግብርቲከ ዋይ ማቲከ በእንተ ነፍሳታ ኣግብርቲከ ዋይ ማቲከ በእንተ ነፍሳታ قد نفسهم حراقر كاب زي مكلخالهم بزاي كفاتهم حبهم سقوهم كعابة تزيد اللي زي حبر كاتن سنة سماياتهم منك صغار مورسهم بنت نفساتا أقبرتك واي ماتك بنت نفساتا أقبرتك واي ماتك بنت نفساتا لبسب زيت على ويارك متن استدلك أنت يا بير لا يفكرك من عزيز لسبع مفنون لسبع مفنون لسبع مفنون كونك قبل بكريستوس زبطو لك مثله ومثل قدوس منفس سبعات وإيز يزياني وزلفني ولا عالم عالم سلام أب والد ومنفس قدوس وفكر على اجزتنا مريم قسم مسكالو وابترديتو واتري حلو مع كلمة مع كلكم حزب كريستيان اكزيو مهارنا كريستوس اكزيو مهارنا كريستوس مهارنا كريستوس
ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ናፍቁር ወድኺ ጸሊና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ዘለዓለም ዓለም ጸሎት ተሳለን ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትካን ንጹሓን ሐዋርያትካን ክሳኣነ ዝውን ንስኻትኩም ትሪእዎ ዘለኹም ክሪኡ ዝሓትም እያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣይዛንኩም ብጻትየን ዘለካዮም ንኣና እውን ከም ኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ረሰየ
ወድረን በእግዚአብሔር ወግበር ሰናየ ወያሃድረከ ዲበ ምድር ወይሬከ ዲበ በእግዚአብሔር ወግበር ሰናየ ወያሃድረከ ዲበ ምድር ወይሬየከ ዲበ ወግበር ሰናየ ወያሃድረከ ዲበ ምድር ወይሬየከ ዲበ ቆሞ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ كل ጊዜ ይምሐረና ኩሉ ጊዜ ቅረብ ባለ አምላኽ ይቅር ይበለልና ሰላም ዘሕደረ ሰላም ይውለልና ጸሎትና ምህላና ተቀበለልና ነፍሳት አክብርቲሁ ወአይማቲሁ ይስሐቅ ብርሃነ መስቀል ጸጋ ዘአብ ወለተ ኪዳን ሄለና አስካለ ማርያም حمام فوسلنا تأثر فتحلنا زطمي حنقللنا እግዚአብሔር አምላክና ሰላም ካልማ ብዝሓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃ ፈቃድካ ከምቲ ኣብ ሰማይ ከምኡ ድማ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርምናሎም በደልና ናብሰና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ዘለዓለም ናትካ እዩ አሜን። አዲና ስለ ማርያም ናይሮስ ገብርኤል ሰላም ሰላም ለክላ በእና ኸድንግልኺ ስጋሁን ድንግልኺ አጀንጃ ቤታ ሰላም ሰላም ለክላ ንሰኻን ስብርስ ተገናተን ጉንደኺ ወመለተ ጸጋ እግዚአብሔር ምሳኺ ወወሲ ደስ ይበልሲ ሓጢአትና ንሓለና ነፍቶ ኢየሱስ ክርስቶስ ምንታና ምሕረትናና ንአ ወንጌለ መንግስት ተበስር ወፌኖ ወፌካለኹ መንግስተ ሰማያት ቀሪባላ መሆመንን ተነስሑን ኣብ ልጆች ርዕስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዑይኹን ወንጌል ሉቃስ ምዕራፍ 6 ካብ ቁፅሪ 27 ክሳብ 36 ንኣኻትኩም ንእትሰምዑ ግና እብለኩም ኣለኹ ጸላእትኩም ኣፍቅሩ ንዝጸልኩም ጽቡቕ ግበሩ ንዝረግምኹም መርቑ ምእንትቶም ዝጸርፍኹም ጸልዩ መልትሕኻ ንዝወቕዓካ ተኻላኢቱን ምለሰሉ ክዳንካ ዝወሰደልካ ቀምሽካ እውን ኣይትኽላእዮ ንዝለመነካ ዘበለሃብ ገንዘብካ ካብ ዝወሰደውን መሊስካ ይትድለ ከምቲ ሰብ ክገብሩልኩም እትደልይዎ ንስኻትኩም ድማ ከምኡ ግበሩሎም ሓጥኣን ድማ ንዝፈትዎም ይፈትዉ እዮም እሞ ንዝፈትዉኹም ጥራሕ እንተፈተኹም እንታይ ምስጋና ኣለኩም ጽቡቕ ንዝገበርልኩም ጥራይ ጽቡቕ እንተገበርኩም ከ እንታይ ምስጋና ኣለኩም ሓጥኣን ከዓ ከምኡ ይገብሩ እዮም ክፈዲኹም ንትጽበይዎም እንተ ኣለቃሕኹም ከ እንታይ ምስጋና ኣለኩም ሓጥኣን ድማ ንሓጥኣን ክንድኡ ክፈድዩ የለቅሑ እዮም ግናኸ ጸላእትኩም ኣፍቅሩ ጽቡቕ ከዓ ግበሩ ክትፍደዩ ከይተጸበኹም ኣለቅሑ እግዚኣብሔር ንዘየመስግኑን ሕሱማትን ሩሕሩሕ እዩ እሞ ዓስብኹም ብዙሕ ክኸውን እዩ ውሉድት ልኡል እውን ክትኮኑ ኢኹም ከምቲ ኣቦኹም ሩሕሩሕ ዝኾነ ሩሕሩሓት ኩኑ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎ ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ብዝመፀሉ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉ ክብላዕ ፍጹም መግቢ ገይሩ ዝስውእ ዝርአ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከምኡ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ንዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክብር ዶሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክብር ዶሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኩሉ ዓዘም ተሓዝካ እግዚኣብሔር ኣምላኽና ቁስል ነብስናን ስጋና መንፈስናን ትፉስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሑ ኢኻ ኣብ ርእስኻ ክውሑ እዚኣ ንቤተ ክርስቲያነይ ካህንፀየና ስዮል ኣፍ ደጌታት ኣጋንንቲ ክትዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበልካዮ ኣብ ምድሪ ዝኣሰርካዮ ብሰማይ ተኣስረ ኸውን ኣብ ምድሪ ዝፈታሕካዮ ድማ ብሰማይ ተፈታሕ ኸውን ዝበልካዮ ንስኻ ኢኻ። ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥን በደለኛም ዝኾንኩ ብኣይ ብቓል ባሪኸውን ብፍልጠትን ዘይፍልጠትን እንተበደልዎ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓልዎም ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ እተፈትሑ ናፃ ዝወፁ ንኾኑ ሓጥን በደለኛም ዝኾንኩ ብኣይ ብቓል ባሪኸውን ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ታሪኽ ናይ ሰቡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎሞ ጎይታ ኩሉ ሓጢኣቶም ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና ባዕሉ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰቡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወጣና ግበረና ንኹሉ ዝኻን ፍትሓዮም ሓጢኣተኛ ዝኾንኩና ኢና ኣገልጋሊ ኢኻውን ፍትሓኒ። ኦ ጎይታ ነብሲ ባርያኻ ብፁዕ ኣቡነ ቅዱስ ኣቡነ እንጠኒዎስ ኣዕርፍ ንብፁዕ ኣቡነ መቃርዮስ ባርኸልና ኣምላኽና ንዓመታትን ንብዙሕ ዓመታትን ንውሕ ዘመናትን ብፅድቅትን ብሰላምን ሓልወልና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃና ጳጳሳትን ኤጲስቆጶሳትን ንቐሳውትን ንዲያቆናትን ኣነጉስ መዘመራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰቡትን ኣንስትን ኣርገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለውን ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ነብሳት ኣግብርቲ ከዋይ ማቲከ ይስሐቅ ብርሃነ መስቀል ጸጋ ዝኣብ ወለተ ኪዳን ሄለን ኣስካለ ማርያም ነብሶም ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንበረልና። ንኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምመሓል ምጓዝና ድሕነና። ብክሕደትን ብርክተትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓ ግበረና። ጎይታ ፍቓድካን ድልየትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና። ኣብ ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ፅንዓትን
سلطان بوزر لك على من كل ساعة نزل عالم عالم آمين.
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ ካብ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን ዝዓለት እዚያ ክንደይ ተፈሪሃታ ሰዓት እዚያ ክንደይ ተስደምምያ ሰላም እግዚአብሔር ምሳይን ምስክልኹምን ምእንቲ ኩሉ ብጽሞናን በፍርሃትን ቆሞን ጸልዮን ኩሉ ዘገብራ ለጽድቅ ጻድቅ ውእቱ يا كبس بدي راسينك قربان زينا خان زغربون من توم صن ذكر نخل ما بسمع زل عصم بمزبلة ما بزعل زيادة بخزم سال كباري تقبل له قربان أبي صادق المسوات أبونا أبراهيم كابتا مولد كاغز سانتي ما بيت مخلص كم تقبل كامون حتى باري هم بان قربان تقبل بجحاتهم يخون مزمت عبزين أبايتا كاب كل بزحا وحدهم حبهم جهدن زخون نايبرات كام هم تقبل أبايتهم كاب كل سنيات كام لا قدسهم كام مدر خمسة كور أبسام يعزل من قص خمسة كورهم وقويتا قص كادل لغو نات كقص دل لغو ما قص كابايت من السقط عقد ما خباري خايت فلر داخون النايت كده فنام لخين مدحنين خام مشر رايت برن أولوجيوس كريوس يوس كريستوس ودي ياو እግዚአብሔር አጊዮስ ማንቶስ ባልማመንቶን አላቲነን አሜን ክርስቶስ አምላክና ዝሕብስተ نسريت حاتيات زخامن تقوم بحقي بيمانكا عتب بيدكا ومبارك بحيلكا قدس منفسكا زحبس نسريت حاتيات زخا يخون أو يسوع كريستوس لك كهنا يوسف نيقوديموس بلوستوفتا خمس جون زخا نعتهم كم سمر قالهم كمون نعنا سمر لنا كاب እግዚአብሔር አብ ስርየት ኃጢአት ንምርካብ ዝቅዳሴ ዝምስጋና ዝዕብየት ዝቕበል ይኹን ኃይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚአብሔር አምላኽና ኣብ በረኻ ቁርባን ኣብየል ዝተቐበልካ ንነውን ኣብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውዶሪና ኢያቡስ ዳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢአት ይኹን በዚ ዓለምን ብዝመፅን ሰና ዋጋ ፈልየሎምን ኩሉ ሰዕን ንዘላለም ዓለም አሜን። እግዚአብሔር ጓሳዩ ዝጎለኒ የለን ኣብ ልሞሻሓ ይውልዐኒ ናብ ዝርዕፈሉ ይመርሓኒ ንሱን ነፍሰይ የዳ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ
بترهان مركز كان يسألن عني بربربنا بنمو تقوى أنت هركو كفاي فرنية نساب كرمي قد طلعاتي مع السرعة اللي نرس بتدخيو صور وجر بهالو بحاكي سحر محرة بكل إنين كسب عنيا عبيت እግዚአብሔር نزل عالم كنبرية هاليلويا مسجانا ناب مسجانا نول مسجانا منفس قدوس لو من كل ساعة نزل عالم عالم آمين آمين او ክርስቶስ አምላኽና ናይ ብሓቂ ጎይታና ኣብቃና ነገር ኢላ ምፀውዕኻና መርዓ ዝኸድካ እሞ ዝባረኽካ ኣሎ እምነት ማይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሕዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን መድኃኒትን ስርየት ኃጢአትን ንልቦና ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጽህን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ آمين ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ آمين ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ آمين ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ آمين ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ آمين ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሰዓን ዘላለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዮ እግዚአብሔር ዝለመንከዮ ኩሉ ይስማዕኻ ናይቲ በኹሪ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀድስ መንስኻ ትምጻእ ፍቓድካ ኣብ ሰማይ ከምኡ ድማ ንዕለት እንጀራና ሎም ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና እናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ወርዝቴ ማርያም ንቅዱስ ገብርኤል መልአክ ሰላምታ ሰላም ለክለኹ ምሕልና ረማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ወፍስቲ ደስ ይበልኪ ሓርና ናፍቁ ድረስ ክርስቶስ ምንታና ለመነልና አሜን ኦ ኣበይ ቀሲስ በቕደስ ጸሎትካ ዘከረኒ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመ ኦ ጎይታ ንኸዘከነኒ ስመ ኦ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመ አንሳ ኣብዚ ዘለናዮ ብፍርሃት እግዚአብሔር ደው ንበል ቅዱስ
ስብ አማን መንፈሉ ኩሎ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖሎና ሰዊሩና ሎኒናን ይሓልዮና ናቕሪቡና ተቐቢልና ተማዕቕቢና ላጽኒዕና ከሳብዛ ሰዓት እዚያ ወናብፅሕና እዩ ሕጂ እውን በዛ ቅድስቲ ዕለት እዚያን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ እግዚአብሔር ኩሉ ተዛብን ጎይታና አምላኽና መድኃኒያን ኢየሱስ ክርስቶስ ልዕል ኩሉ ግብርን ምእንቲ ኩሉ ግብርን ውሽጢ ኩሉ ግብርን መስግነካ ኣለና ስለዚ ሰወርካና ዝረዳኻና ዝሓለኻና ናባኻውን ስለ ዘቕረብካና ዝተቐበልካና ስለ ዘዕቆብካና ዘጽናዕኻና ክሳብ ሰዓት እዚያውን ስለ ዘብፅሕካና መስግነካ ኣለና እሱ ዋስተብቁ
ከመይ ማረነ እግዚአብሔር ወይስሐል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፍ የምስጢር ብሩክ ወይስረይ ለነ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደልለና ነዛ ቅድስቲ ዕለት እዚያን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ክህዱን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባ ያርሕ ካብ ኩሉ ህዝብኻ ወናርሕ ካብ ዙርያ ዝቕዱስ ታቦት ዘወናርሕቕ ዘጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይፀላ ክንደቂ ስልጣን ዝሃብካና ንስኻ ኢኻ ምሃብ ኩሉ ክፋ ድሕነና ባልሃና በራ ፈተና ይተትወና ሓደ ወድኻ ጐይታናን ኣምላኽና መድሓኛን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታ ንሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ዘለካ ለምን ኩሉ ሰዓን ዘለዓለም ዓለም ኣሚን ለጸሎት ለኩልክሙ ከም በሓድሽ ኩሉ ዝሓዘ እግዚኣብሔር ኣቦኡ ንጐይታናን ኣምላኽና መድሓኒናን ኢየሱስ ክርስቶስ ንልምን ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ግህዱን ዘቕርቡ ክህቡ እናዘለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኹሉ ግብር በረኸት ስልጣን ዘሎ እግዚኣብሔር ኣምላኽና እዩ ዘለ ኩሉ ግብረ በረከት ስልጣን ቦቱ እግዚአብሔር አምላክነ ልዮ በእንተ ለያበውኦ መባ ሰላም ለኩልክሙ ምስለ መንፈስከ ጐይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹሕና ኣብ ቃል
ناي محوي منفس قدسون قال كاب سمايات زورد كان هيوت حبس نسخا خا من تنحنت عالم نور زي بلو مسوات خم تخون ونقدم كان غير كا حجخا كاب حياونت كاسن ياد لمن نمحسن لنا ومفكر سب ابزنات كا منفس اوتا وزنبرنا يو نابز حبس زن نابز صوازن قد كاري نز حبس زي باركو نز صوازون قدسون غلط يومون عن صهيوم نزح بس زي نصوصك هاخون لوطو عبد صوال سقر حوينهم كبر دم كايخون نغلاتنا نمدحان نفسنا نسقانا ننفسنا نعرق نفوسن يخون اوقر سوز املاخنا نقص كلنا نسخاي خامو العلم مسقانا كبر سقدتنا خان قرب لنا ارور مزخنا سماي وبخامس خام عرم حوي مزخنا وفت كل سن لمن كل ساعه نزل العالم عالم امين بمثال ثلاثه معالتن ثلاثه ليتن زنبر كان مقابر ابو زبر خص حلتا انبيرنا لنا من داوي ونسقها خمس كنزو كما داو يسيفني قديموس انكبرن بوقسانة عرفتن كبرن كابابن ولدن منفس كل شيء رقم يمن لمن كل ساعة نزل عالم عالم آمين إزاز وطتنا هواريا سباب العلي بسايو وياب العلي زخون يخون عاب لبوك إيمان بقلن قنات نسلنا يحدر سجدو لا اكزيابه بفراد إرزيون نسجد ونسيم ناينو زازي صلوت او غويتا ኢየሱስ ክርስቶስ ናይ እግዚአብሔር አብ ቃል محويتن مدحنيتن زخنت مكنا مسቀልካ خبانا ናይ ሓጢያት ማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ገልገልትኻን ሃዋርያትካን ወፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደክሙሎም ሓጢያቶም ክሕደገሎም እዩ ንዘይሓደክሙሎም ግና ሓጢያቶም ኣይክሕደገሎም እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስልጣን ዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢያት ከሰስርዩ ኩሉ ሓጢያት ማእሰርቲ ዓመፃ ካስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምን ንደልን ኣሎና ምእንቲ ዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰርቲ ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይ ከዓ ብፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ልእዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ኦ እግዚአብሔር ነብሳት ቦታ ታዕርፍ ፍርሃት ስምካ ምልአና ቅዱስ ፍቃድካ ብምፍጻም አጽናዕና ኦ ለዋህ መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባሎና ሰማያዊ ዝኾነ ሄርን ኣቦኻ ምስኻ ማዕረም መሕወይ ዝኾነ መንፈስ ቅዱስ ሎም ኩሉ ሰዓን ንዘለዓለም ዓለምን አሜን ምንቲ ቅድሳት እግዚአብሔር ምሕረቱ ስሙራት ክገብረና ምንቲ እዚ ሓድነት ስጋኦ ንለሙነ ምናሎና ናቱ እምነት ብነሱ ክንሕሉ ክህበና ምንቲ ሃይማኖትና ንልምናሎና አሜን ኦ ጎይታ ይረበለና ክሳብ መፈጸምታና ብህብረት መንፈስ ቅዱስ ክሕልወና ምንቲ ማሕበርና ንልምናሎና አሜን ኦ ጎይታ ይረበለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነፍሳትና ንልምናሎና አሜን ኦ ጎይታ ይረበለና እግዚአብሔር ምሶም ምንቲ ቆጽረና ምንቲ ቅዱሳን ሰማዕታት ንልምናሎና አሜን ኦ ጎይታ ይረበለና ንስታቶም ከም ዘስምርዎ ንሕና እውን ክነስምሮ እግዚአብሔር ምንቲ ክህበና
إلومن ككفلنا من تلوكات حواريات لمنالونا آمين وقويتا يربلنا اتيناتهم سمعت الفتسم اكزيابير كبنا من تي قدسان سمعتات لمنالونا آمين وقويتا يربلنا نصول لبنا نهامانوت قابزي قوليت كيك قانون نبيت كريستيان عقلتا نسات يوم يوممو እግዚአብሔርና አባ አንጦኒዮስ ለዓለም ረፍቲ ነፍሲ ኩቦም ነአባ መቃሪዮስ ከአ ነዊ ዘመን ኩቦን ልምናሎና አሜን ወይታ ይረበለና እግዚአብሔር ናይከነ ስልጣን ካባቶም ከራኸ ትጋትን ፍራቱን ክሳም ፈጽምታ ኩቦም ጻማኦም ድማ ቀብን መንቲ ቅሳውስቲን ልምናሎና አሜን ወይታ ይረበለና እግዚአብሔር ፍጹም ቅልጥፍና ክቡቦም በንጽሕና ቀረቡን ጻማምን ፍቅሮምን ክዝክር መንቲ ዲያቆናት ልምናሎና አሜን ወይታ ይረበለና እግዚአብሔር ድልየት እምነቶም ክፍጽሙ ትግሃት ክቡቦም ምእንቲ ትራዕዲ ዲያቆናት አንበብቲ መዘመራንን ልምናሎና አሜን ወይታ ይረበለና እግዚአብሔር ለማናን ክሰምዕን ዘአዘዘ ጸጋ መንፈስ ቅዱስ አብ ልብን ከድርን ጻማአም ቀብልን ምእንቲ መለታትን ርዳኢ ብዛይልን ልምናሎና አሜን ወይታ ይረበለና እግዚአብሔር አክሊል ድንግልና ክቡቦም እግዚአብሔር ውልድን አወላድን ኮኑ ጻማኦም ድማ ቀብን ምእንቲ ደናግል ልምናሎና አሜን ወይታ ይረበለና እግዚአብሔር አስቢ ትዕግስቶም ክቡቦም ምእንቲ እጉሳት ሰባት ልምናሎና አሜን ወይታ ይረበለና በንጽሕና ኮይኖም ክሕሉ እግዚአብሔር ፍጹም ሃይማኖት ክቡቦም ምእንቲ ህዝባውያንን ምእመናንን ልምናሎና አሜን ወይታ ይረበለና እግዚአብሔር ስናይ ዕድልን ሃጢያም ንምስራይ ከልኣይ ሙላን ዝረግብሉ ጥምከት ክቡቦምን ብማህተም ቅድስ ስላሴ ካድሞምን ምእንተ ንኡሰ ክርስቲያን ልምናሎና አሜን ጎይታ ይቅረብለና እግዚአብሔር ኣብ መዋዕሉ ብዙ ሰላም ክቡቦም ምእንቲ መፍቀሪ አምላክ መራሕ ሃገርና ልምናሎና አሜን ጎይታ ይቅረብለና እግዚአብሔር ፍራቱን ጥበቡን ክቡቦም ምእንቲ መኳንንትን ሰበ ስልጣንን ልምናሎና አሜን ጎይታ ይቅረብለና እግዚአብሔር ነፍሲ ወከ ዝጥዕሙን ድሽንቱ ደልየቱን አቀሪሙ ከሓስብሉን ከሓልየሉን ምእንቲ ኩሉ ዓለም ልምናሎና አሜን ጎይታ ይቅረብለና እግዚአብሔር መንገዲ የማን ክምርሖም ናብ ባሕደሪኦ ከኣ በሰላም ምእንቲ ክመልሶም ምእንቲ ባህርን ብየብዝን ብያርን ዝነገዱ ሰባት ልምናሎና አሜን ጎይታ ይቅረብለና እግዚአብሔር ናይ ዕለቱ ሲሳዮም ክስርዓሎም ምእንቲ ጡማዓትን ጹማዓትን ልምናሎና አሜን ጎይታ ይቅረብለና እግዚአብሔር ፈጺሙ ክረጋጎም ምእንቲ ሁዝናትን ጎህያትን ልምናሎና አሜን ጎይታ ይቅረብለና እግዚአብሔር ከማእሰርቶም ምእንቲ ክፈቶም ምእንቲ ውስራት ልምናሎና አሜን ጎይታ ይቅረብለና እግዚአብሔር ንናብ ሃገሮም ክመልሶም ምእንቲ ምሩካት ልምናሎና አሜን ጎይታ ይቅረብለና እግዚአብሔር ትዕግስትን ቅኑ ትምህርትን ክቡቦም ፍጹም ዋጋ ጸምኦም ከፍሎም ምእንቲ ዝተሰዱ ሰባት ልምናሎና አሜን ጎይታ ይቅረብለና እግዚአብሔር ብቅልጡፍ ክፈሶም ምሕረቱን ጸጋኡን ክልልከሎም ምእንቲ ሕሙማትን ድሆያትን ልምናሎና አሜን ጎይታ ይቅረብለና እግዚአብሔር ናይ ዕረፍቲ ቦታ ክቡቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ልምናሎና አሜን ጎይታ ይቅረብለና እግዚአብሔር በደሎም ከሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ክቡቦም ምእንቲ ዝበደሉ ኣቦታትናን ኣዴታትናን ኣሓዋትናን ኣሓትናን ልምናሎና አሜን ጎይታ ይቅረብለና እግዚአብሔር ዝናም ኣብ ዘደልዮ ቦታ ክየዝንም ምእንቲ ዝናም ልምናሎና አሜን ጎይታ ይቅረብለና እግዚአብሔር ንኣፍላክ ክሳብ ወስኖምን ዓቕሞምን ክመልእ ምእንቲ ማያት ኣፍላክ ልምናሎና አሜን ጎይታ ይቅረብለና
እግዚአብሔር ምድሪ ዝስራዕን ዘጸርን ክቦ ምእንቲ መፍረ ምድር ነዞም በረከቱን ለምን ዘሎና አይነ ልቦናና አብሪሁ መንፈስ ሰላም ፍቅርን ክልጸምዳን ንምዝናዮ ምእንቲ ክስምዓና ናብ እግዚአብሔር አምላክና ቀሪብና ንለምን አሎና እምበር መንፈስ ቅዱስ ንተንስ ለቢምና ብፀጉ ክንዓቢ ብስሙን ክንምካ መሰረት ነቢያትን ሐዋርያትን ክንህነ ጸሎትና ሰሚዑ ክቕበል ንእግዚአብሔር አምላኽና ቀሪብና ንለምኖ ተንስ እግዚአብሔር
ዛይረገ ላቡርሶ ዕጣን ወመስዋዕ ዘዝሙረን ላሙከ ኄር ሰማያዊ ወመንፈስ ቅዱስ ማየዊ መጻእከ ወያንገነ እግዚአብሔር አምላኽና ቀደም ቢል ባርያኻ ኢያሱ ወልደ ነዌ ቅጽሪ ኢያሪኮ ዘፍረስካ ከምኡ ብቓል ባርያኻ ቀጽሪ ሓጢኣተይን ሓጢኣት ክዝብሉ ዝኻናፍርስ መልኣኽና ባእትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺዩ ምስኺኻ በነዚ ብርኽቲ ኢኺ ረከብስዎን ብሩኽ እዩ ክርስቶስ ወዲ ክለምንልና ናብን ወልድን መንፈስ ቅዱስን ክብርን ምስጋና ንግባእ ስብሃት ወክብሪ ለስሉስ ቅዱስ ይደሉ ድልዎም ለአብ ወወልድ ወመንፈስ ቅዱስ ወዘልፈኒ ለዓለም ወለዓለም ዓለም አሜን። ወክብር ለስሉስ ቅዱስ ይደሉ ድልዎም ለአብ ወወልድ ወመንፈስ ወልድ መንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ቅዱስ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ወመንፈስ ቅዱስ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። አበይ ቀሲስ ቅዱስ ጸሎትካ ዘክረኒ እግዚአብሔር ንኽነትካ ሃልዋም እግዚአብሔር መስዋዕትካ የምእዝ መዓዛ ዕጣን ክህነትካ ኸኣ ብጽድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣር ኣነሩ ዘካርያስን ከም ተቐበለ ይቀበለልካ ይፍቲ ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትካ የምእዝ መዓዛ ዕጣን ክህነትካ ድማ ብጽድቂ ይሓሉ ናይቶም ኣብ በቕሪ ቤተ ክርስቲያን ካህነ ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣነሩ ዘካርያስን ካህናት ከም ተቐበለ ይቀበለልካ ይፍቲ አበይ ቀሲስ ብጸሎትካ ቅዱስ ዘክረኒ እግዚአብሔር መስዋዕትካ የምእዝ መዓዛ ክህነትካ ብጽድቂ ይሓሉ ናይቶም ብኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉም ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን።
كلون نقويتانان مدهانينان يسوع كريستوس يفكرون بخلة وانجن دنجل مريم منفس قدوس كابزونة قدس دنجل مريم ولادو زيان من زبلن بارلوس كم زبلو كساعة يحدث مساد قويتانا فلو يخون ملكت بارلوس نابسب قولوسي معرف حارة كاب قطري حارة كسا عسرة حارة كابتي بفخار أملاك حواريا كريستوس يسوع زخونة باولوسن تيموثيوس حاونان نابتهم بكريستوس إمونات حاواتنا زخونو أب قلايس زلو أمنتي كاب إغزيابير أبونا تسقان سلامن يورركم بزعابة إتا أب كريستوس يسوع زلاتكم امنتن نخولهم أمنتي زلوكم فكرن مس معنا كلو سام من تحتكم أنا تقلينا نأملاك أبو قويتنا يسوع كريستوس نمسجنا علونا اتيك قال حق إذا خنا ونجيل قدم نباحتكم مسوات بزعابة اتي نسو زهبو تسفى سميكم نيركم سلازي امنتكم من فكركم من عبتياب سماي تعاوركم زلو تسفى زت مسرت أيو كمتي ونجيل كابتات أجا أملاك زسمعكم لان حق إني مخانو بخلو وجنا زتراداكم لان معرتي جميرو أباحتكم زفريون زتزرقهون كمو كأب كل عالم يفرهن يزرقائن أرلو اتي فكور متآيتنان أب كندناون إمون أرجعالي كريستوسن زخونة إب أفراس ون إزيو زمهركم بزعباتي بمنفس قدوس زلوكم فكري ون نسويو زناجرنا سلازي ون نحنا خابتا زسمعنا لا معرتي جميرنا بخلو منفساوي أبابن رديتن بفقار أملاك انتاي كم زخونة اتجنزبلو ملو فلتات منتي حلوكم إنا لملنا بزعابكم خمس لاي أقاريسنا أي فلتين بسنا قبري زبله كله فرينا فريخون بفلتات أملاك أنا عبيكم نو زبق هيوت إنا بركم نقويتانا بخلو مأنتي كتحاقوس و نسلي ألونا أبي تعجزتن صنعتن بتي خبور حالي رخيبكم بخلو حالي ما أنتي كربتعو Colossians chapter 1. Colossians chapter 1, verse 1 to 11. Who and also of Christ Jesus by the will of God, and Timothy our brother, to the holy and the full brother in Christ at close. Our loyal says some holy and full brothers in Christ at close, which transcends all understanding, will grade your heart and your mind, and Christ Jesus finally, brother, whatever is true, whatever is noble, whatever is right, whatever is
pure, whatever is lovely, whatever is idle, if anything was excellent or pure, peaceworthy, they would think about such things. Whatever you have learned or received or heard from me or seen in me, put it into practice, and the God of peace will be with you. Rejoice greatly in the Lord that at last you have renewed your own concern for me. Indeed, you have been concerned, but you have no opportunity to show it. I am not saying this because I am in need, for I have learned to be content whatever the circumstances. No. ናይ በረኸት ናይ ወደ ፍቅሪና መንፈስ ቅዱስ ኣብቲ ኣብ ቅድስ ርሃ ጽዮን ኣብ ልዕሊ ሓዋላትኩም ዝወረደ ኣብ ኩላትኩም ይውረድ። ቅዱስ ሐዋርያ ጳውሎስ ሰናየ መልእክት በዋሴ ዱያን ዘነሳይከ አክሊለ ሰአን ወጸሊ በእንቲአነ ያድኅን ነፍሳትነ በብዝሃ ኃይሉ ወምሕረቱ በእንተ ስሙ ቅዱስ ተንሥኡ ለጸሎት ተሳሃለነ ሰላም ለክልክሙ መንፈስከ ናይ ጎይታና መድሓኒናን ኢየሱስ ክርስቶስ ሐዋርዩን አገልጋሊን ዝኾነ ሐዋርያ ቅዱስ ያዕቆብ ዝነገር ቃል እዚ እዩ። ጽጉም በረኸቱን ምስኩላና ህዝበ ክርስቲያን ይሆን። ካብቲ ናይ አምላኽን ናይ ጎይታናን ኢየሱስ ክርስቶስ አገልጋሊ ዝኾነ ያዕቆብ ነቶም ኣብ ዓለም ተበቲኖም ዘለዉ ህዝቢ አምላኽ ሰላም ይሆን። ኣሕዋተየ በበይኑ ዝኾነ ፈተና ክበጽሐኩም ከሎ ንኹሉ ከም ሓጎስ ቁጠርዎ። ከመይ ብእምነትኩም ክትፍተኑ ከለኹም ጽንዓት እዩ ዘፍርየልኩም። ግና ብሓንቲ ነገር እኳ ከይጎደለኩም ፍጹማትን ሙሉኣትን ምእንቲ ክትኮኑ ብትዕግስቲ ክሳብ መወዳእታ ጽንዑ። ሓደ ኻባትኩም ጥበብ ዝጎደሎ እንተሎ ነቲ ንስኻ ከምዚ እንዲኻ ከይበለ ንኹሉ ብልክቲ ዝህብ ኣምላኽ ይለምኖ፣ ንሱ እውን ክህቦ እዩ። እቲ ዝምሕልን ዝልምን ግና ከይተጠራጠረ ብእምነት ደኣ ይለምን። ከመይ እቲ ዝጠራጠር ከምቲ ንፋስ ነውነጀው ዝደፍኦ ማዕበል ባሕሪ እዩ ዝመስል። እዚ ከምዚ ዝመሰለ ሰብ ካብ ጎይታ ገለ ክቕበል ኣይምሰሎ። ንሱ ኣብ ኩሉ ዕዩኡ ጽንዓት ዘይብሉ ክልተ ዝልቡ ሰብኣይ እዩ። እቲ ትሕት ዝበለ ናብራ ዘለዎ ሓው ልዕል እንተበለ ይተሓጐስ፣ እቲ ሃብታም ከዓ ብናብርኡ ትሕት እንተበለ ብኡ ይተሓጐስ። ከመይ ንሱ ከም ዕምበባ ሳዕሪ ክሓልፍ እዩ። ፀሓይ ምስ ዋዕይኣ ትወፅእ እሞ ነቲ ሳዕሪ ተንቁጾ፣ እቲ ዕምበብኡ ከዓ ይረግፍ፣ ደመት ትርኢቱ ድማ ይጠፍእ። ከምኡውን እቲ ሃብታም ዋኒን ንብረቱ ክገብር ከሎ ይጠፍእ። እቲ ብግዜ ፈተና ዝዕገዝ ሰብኣይ ብፁዕ እዩ። ከመይ ተፈቲኑ ምስ ወፀ ነቲ ንእግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ። James chapter 1, verse 1 to 12. James, a servant of God and of the Lord Jesus Christ, to the 12 tribes scattered among the nations, greetings, trials and temptation. Consider it pure joy, my brothers, whenever you face trials of many kind, because you know that the testing of your faith develops perseverance. Perseverance must finish its work so that you may be mature and complete, not lacking anything.
If any of you lack wisdom, he should ask God, who gives generously to all without finding fault, and it will be given to him. But when he asks, he must believe and not doubt, because he who doubts is like a wave of the sea, blown and tossed by the wind. That man should not think he will receive anything from the Lord. He is a double-minded man, unstable in all he does. The brother in humble circumstances ought to take pride in his high position, but the one who is rich should take pride in his low position, because he will pass away like a wild flower. For the sun rises with scorching heat and withers the plant. Its blossoms fall and its beauty is destroyed. In the same way, the rich man will fade away, even while he goes about his business. Blessed is the man who perseveres under trial, because when he has stood the test, he will receive the crown of life that God has promised to those who love him. أتم أحواتي علم فتوتن كل حلا في إمه نزع علم نزيان أبزع علم زلون أي تفتوه قدوس ሰላም ለኩልክሙ ምስለ መንፈስከ ተረኸበ ዝግብርን ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን አሜን። ግብረ ሐዋርያት ምዕራፍ 28 ካብ ፍቕዲ 7 ክሳብ 16 ፑብልዮስ ዝበሃል ገዛእታ ደሴትካ ኣብ ጥቓታ ስፍራ እዚኣ መሬት ነበሮ። ንሱ ብጽቡቕ ተቐቢሉ ንሰለስተ መዓልቲ ኣንገደና። ኣቦ ፑብልዮስ ከዓ ረስንን ውጻእትን ሓሚሙ ነበረ። ጳውሎስ ከዓ ናብኡ ኣትዩ ጸልየሉ፣ ኣእዳኡ ኣንቢሩ እውን ኣሕወዮ። እዚ ምስ ኮነ ድማ እቶም ካልኦት ሕሙማት ደቅታ ደሴት ናብኡ መመጺኦም ተፈወሱ። ንሳቶም ከዓ ብብዙሕ መንገዲ ኣኽበሩና። ብመርከብ ክንምለስ ከለና እውን ዘድልየና ዘበለ ሁሉ ሂቦም ኣፋነውና። ብድሕሪ 3 ወርሒ ከዓ ኣብታ ደሴት ከተማ ዝነበረት ናይ ዲዮስቆሮስ ዕላማ ዝነበራ መርከብ እስክንድርያ ጌርና ተበገስና። ኣብ ሲራኩዛ ምስ በጻሕና ከዓ ኣብዛ 3 መዓልቲ ጸናሕና። ኣብኣ 3 መዓልቲ ጸናሕና። ካብኣ ሓሊፍና ከዓ ናብ ሬግዮም ኣተና። ንጽባሒቱ ንፋስ ደቡብ ነፈሰ እሞ ብኻልእቲ መዓልቲ ናብ ፑቲዮሉስ በጻሕና። ኣብኣ ድማ ኣሕዋት ረኸቡና እሞ 7 መዓልቲ ምስኣታቶም ክንቅኒ ለመኑና። ከምዚ ኢልና ድማ ናብ ሮማ በጻሕና። እቶም ኣሕዋት ወሬና ምስ ሰምዑ ከዓ ክሳዕ እቲ ኣጵያስ ዝበሃል ዕዳጋ ክሳዕ 3 መሓድር እትበሃል ቦታ እውን መጺኦም ተቐበሉና። ጳውሎስ ከዓ ምስ ረኣዮም ንኣምላኽ ኣመስገነ፣ ኣዝዩ እውን ተጸናንዐ። ኣብ ሮማ ምስ ኣተና ከዓ እቲ ሓለቓ ሚእቲ ነቶም እሱራት ንሓለቓ ሰራዊት ኣሕሊፉ ሃቦም። ንጳውሎስ ግና ምስ ሓደ ዝሕልዎ ዓቀይታይ ንበይኑ ክቕመጥ ተፈቕደሉ። ናይ እግዚኣብሔር ቃል ዓበየ፣ ተወሰኸ፣ መልአ፣ ተላዕለ። ቅድስት ቤተ ክርስቲያን
بقدس بيت كريستيان زامنو بزحو بقويتا يسوع كريستوس زامنو خا بزحو مسغانا نوع يكون امين قدوس እግዚአብሔር አምላኽና መስዋዕት አቦና አብርሃም ተቀበል ካብ ክንዴ ሳቆዶ ከበጃኸ መጋዕዳ ሊኻ ዘውረድ ካሉ ጎይታ ከምኡ መስዋዕትና ንዘማዕዛዕታን ዘንተቀበል ኣብ ክንዱ ድማ ብዘሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጽሃን ክንከውን ግበረና መብከር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና بحق بنصنا خوينا بلسان بحق وسن كان قلقل أبقعنا أنسوا لصلوت سلام لكلكم قدس زغنا وقويتا كابو سنكسا وسن عالم زلاني حواريات قبعي زغنا تحان تقدس بيتا كريستيان كذكراني لمنا كالنا من دين حواريات قبعي زغنا سلام حتي بيتا كريستيان بإግዚአብሔር ونكنيت زغنا صليو آمين وقويتا يغرب لنا وقويتا نفس أبونا أنتنيو سعر من قصة سمعت ما مصار كان كحضر روح الله وخمزي لنا باقي عين غون من طالع تغلان ديابلوس كيبتاتنا كوانا زتفلي منافقان كما لما كيسال قلنا بكندور هرون حلا ويامن برس لدلنا صليو بنت قدوس بنت أونيوس باتريا كما يعرف يزين نفسه بسلام ويسيم لنا هينت يهون ولا ويهر وأكابيد من برو آمين وقويتا يرب لنا وقويتا أنا محبرنا ذكرهم مباركهم من قدسهم بساتهم زخونات بزي مستنهالهم بزي مقوراتن فقاد كاخ قبرو ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽህናን በረኸት ዘለኸት ድማ ግበሮሞ ጎይታ ንዓናን ኣገልገልትኻን ብድሕሬና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለሞን መዋእልሃ ምንቲ ማሕበርና ንሃለዋ ኩልና ጸልዩ አሜን ጎይታ ይቅረብለልና ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድምገጽካ ይረሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍና ኢላፋትን ትእልፈት ኣላፋትን ብሩኻት ዝኾኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስን ብኡ ዘለካ ለምን ኩሉ ሳዕን ዘለዓለም ዓለም ኣሜን ድሕነትን ንልምነልኪ ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ንሓድገልና ጸሎትና ናብ ላዕሊና ፍቕሪ ወድኻ ዓርገልና አሜን بحق نايت الكبرهان زخنا كرسوس أملاخنا زول الكلنا دسيبل كي ولد نقل نفساتنا عملت قبل لنا حاجاتنا خاد قلنا نبغيتنا لمن لنا آمين حق ودنقل مريم كرسنة ولايتا أملاك دسيبل كي بحق من تدك سبت لمني حاجاتنا خاد قلنا نبكرسوس ودخل لمن لنا آمين حق نقص زخون كي ولد نقل دسيبل كي ولاي بارينا تمكحت زخون كدسيبل كي هنا مان يلام لخنا زولد قلنا دسيبل كي أبكر مقويتانا يسكر بحكي ما تعرق يزخون كم حرد غير حاجاتنا من تخاد قلنا كذكرنا نملك لنا آمين ويتوك زيوارقوت وزويتوك زيوارقوت
ለመድኃኒነ መፍቀሬ ሰብ ክርስቶስ ማርያም ዘውስተ ከርሳ ዘይኔያድም ኩሉ ዕጣን ዘወለደቶ መጻውራ ፈኑስ ኢየሱስ ክርስቶስ ግሎቱ ወንቅብ ታሳቲሁ ከመ ይስረይ ጣዊነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቡና ለዳዊት ሰሎሞን ወቀርነክ ለሳሙኤል እስማው ዘይቀር ነገሥተ ምራሁ ዝላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ለቤተክርስቲያን የቲ ማርያም እስመ ዘውስተ ከርሳ ዘይሌዓልም ኩሉ ዕጣን መጣ ወተሰገወምያ ማርያም ድንግል ንጽሕት ሰምራ ዋተርገዋ ደብተራ ለማይደረ ሕግ ለሙሴ ወክህነት ለአሮን ተውቦ ዕጣን ለዘካርያስ ጋር ለራስብ ገብዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ወኪሩቤል ቅዱስ ቅዱስ እግዚአብሔር ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አድርዳኖስ ዘመከ አብትረስነስ ተሰብለ ሆን ወላይ ክብርና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት
أبصارساي معادي كمقدرات كريستة مسكانا أبسماي زعرده أبيانا بوز ضمد نيوان نموتان الفر عن بعد سيو مسكانا መንፈስ ቅዱስ ሎምን ኩሉ ሰዓት ለዘላለም ዓለም አሜን አሜን ይሁን ይሁንልና ቅዱስ كابتن تجمير نبر برهان عالم زفتريو نابي هو زمر زي حلف عجوز كم عن كبس على ما زوج أخنا زي ركبران كاس جهنا نتوم بعنا من كم ما صرت فتح كاب بنتكلم كنا كل ساعة كبرت زيرها مش عاتهم زنبر نتا بمفرام بمرعدن تلمنا نفس زي سنن كن محاسب كل زفلت كن محنا خازمر مر كي لما نايو زليلنا فليت فوق قريبنا زي مترت أركم سؤالنا سمعنا زي مرمر برهان قسراوي السماياتيو نايتم حدروهم زنب لك أنا ملاك مسجانا محل سماعي أوجيتان لمن كلنا سمعنا نعغان مسجنن نعغان ودسن نعغان بارخنا لنا بعد ما كنت أنا بمن زي قارت كلها بنا أوجيتان إحنا بارت كان مسجنا كان لنا ኢየሱስ ክርስቶስ ለመናና ስምዓና ንዓበሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ዝተሓዙ መሕወይ ንጸማማት ፈውስ ኾንካዮም ንሞት ዘለፎ ንጽልመት ሳቐዮ ብርሃን ዝፈጠረ ዘይዓርብ ብርሃን ዘይጠፍእ መብራህቲ እዩ ኩሉ ሳዕ ብልዕሊ ቅዱሳን ዘብርህ ፀሓይ ብምዱ ፍተው ፍትሃው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ኩሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልዮ ቀዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦጎይታ መንተዚ ንሕና ባሮትካ ነመስግነካ ሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ኸዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረግካና ኦ ጐይታ ነዞም ዝልምንኻ ስምዓዮም ኦ ጐይታ እዞም ንልምነካ ወናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና
كم تلال صلاخن حلو زي قوارو صلوت هابنا او زلالماو نقص مع نمبلتات صنانع نزختامات كا تقبل بحاتيات نزرخسو بمحرت كانصه نعايشو على بمن طفات ملس ابيت ماسر زنزلو نالحن او غويتانا ناملاخنان بروخ منقسنات كايمو نخلنا دما صقعخنا ولكل نكون سوانا اسم لك እግዚኦ አምላከነ መንግሥት ብሩክ መላእክተ ሰማይ በችላነ ካሉ በስሉሳ ካሉ በአማኑኤል ስሙ በማርያም ወላዲቱ መሐር አምላክ ይመሐረና ይቅር በል አምላክ ይቅር ይበለልና ጸሎትናን መስዋዕትናን ይቀበለልና እንጸድቀሉ አእምሮ ያዕድለና ቃሉ ሰሚዓን ምግባር اتبقى فرس الناي فرس على منفس قدس تفر نفس حسنا خنركب لما بعلو يدقفنا امين نتوم زحامه مفوسلنا زدغم برسعلنا فحيلم زلو اكبلنا تጨنيقم زلو دمار ولم تميم زلو يدكايد بركه زرقحلهم كل عينت ماسر نستاسرو مقاو حسن سلطن بتك حراو صايم نفس زعرفوا ابوتاتنا نديتاتنا نحواتنا نحاتنا إسحاق برهان مسكل ጸጋ ዘአብ ወለተች ዳንኤልን አስካለ ማርያም نفس كلهم سماعات يسرى جنة منقسة سمع عرفلنا نزحزن دما مصانا نعنفسكا سددلنا صانات عبيلنا ولدغ عقبلنا سدت كان سدت الديخان كم زبقع مكرانا سدتنا كبقع دما وقوي تحجين صقا منفس قدس كالا خمو مختزلنا نلمنا كالنا كم تنهواريات مهار قيم صلوت أب سمايات نبر أبونا سمكاي قدس من سخات فكان يا سماي كل ما مدريو نعلى جرانا لوني أبنا لنا نسبلنا بدرنا نسنا دقلنا وعدنا مغرفتنا من كسر عالمنا تهيمان وعدنا عرزنقر مريم قدس قدر ملا سلامتا سلام لكل غوب الدجابير بيتا سلام لكله نصدقا نصبر سيخي فرما سنكم روحيوم لسأقا جابير ساقي وفزد حتياتنا نحارقلنا نفت ودخي يسكرسوس انتانا عمد لنا آمين ደስ ይበልክ እግዚአብሔር ምሳኺዩ ጸልይልና ለምንልና ፍቁር ወድኺ ኢየሱስ ክርስቶስ ኃጢአትና ናብን ወልድን መንፈስ ቅዱስን ክብርን ምስጋና እንገባለን ለመን ኩሉ ሰዓት ዘላለም አለ أملاخنا نقدسان دك مزامر سخان نصحان هواريات كان نزل نسخات كم تري ودلهم كريو بزحات نبيات نصار كان نزل يقنا خير أيو نزل نسخات كم سمعوا ودلهم سمعون نزل يقنا خير أي سمعون ناتاتكم كنا زريا زلوا عندكم سمع زلوا أزامكم بساعتين زبل خيام نعناهم كما تاتهم قال قدس وانجيل كابت بعض كن سمعن كن سرح مصورة قدسان بقعات كبرنا
እዩ በእንተ ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልየሉን ኣብ ንልምነሉን ግዜ ክንዝክሮም ዘክርና ንዝበሉና ዘክር ኦ እግዚኣብሔር ኣምላኽና ብሞት ንዝቐደሙና ዓርፎም ንዝሓመሞም ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን። ወይከውን ከመ እፅ እንተ ተክልተ ሃበ ሙሃዘማይ እንተ ትሁብ ፍሬያ በበጊዜሃ ወቆጽላኒ ይትነገፍ ነሱ ከምታ ፍሬያ በበጊዜሃ እትኽብ ቆጽላ ከዓ ዘይረግፍ ኣብ ወሰን ወሓዚ ማይ የተተኸለት ኦም ይኸውን ዝገብሮ ኩሉ ውን ይስርጦ። መዝሙር ዳዊት ምዕራፍ 1 ፍቅሪ 3 ወይከውን ከመ እፅ እንተ ትክልተ ሃበ ሙሃዘማይ እንተ ትሁብ ፍሬሃ በበጊዜሃ ወቆጽላኒ ይትነገፍ ወይከውን ከመ እፅ እንተ ትክልተ ሃበ ሙሃዘማይ እንተ ትሁብ ፍሬሃ በበጊዜሃ ወቆጽላኒ ይትነገፍ እግዚአብሔር አምላኽና ብኩሉ መንፈሳዊ በረኸት ይባርከና ንቀድሰና
ኣብ ቅድስት ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምዘገልግልዎም ብሰዓትን በብግዚኡን ምዘመስግንዎ መላእኽቲ ሕብረት ዘለዎ ይግበረልና ለምን ኩሉ ሰዓት ንዘለዓለመ ዓለም ኣሜን። እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሐዋርያትኻን ክሳዕ ወዘን ዓለም ሰደድካዮም ንሳይኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውጭ ህዝብኻ ዘሎ ኩሉ ደውየን ኩሉ ሕማምን ካዕብዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኻዮም ንስኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ላእኸልና ናይ ልብናን ናይ ሕሊናን ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርኸልና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ብሩኽ እዩ። ኣመስግንዎ ንወልድ ኣመስግንዎ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ ሃሌሉያ ቆሙ ወአጽምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቃል ወልደ ክርስቶስ እግዚእየ ወአምላክየ ኩሎ ጊዜ ተፈስሑ በእግዚአብሔር ዘረዳን ወየርኦ ለአምላክ ያዕቆብ ነስኦ መዝሙረ ወአውከበሮ መዝሙራ ዘምስለ መሰንቆ። 1 ዮሐንስ 5:8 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 ዮሐንስ 5:8
محرنا كل جزية دما قرب لنا منفس كامرحنا تخزن باب قال كادما أنا إما كم قال كامبرنا إنسان يعبيلنا ولد عقبلنا برخون قدسن قبرلنا سدت كان سدت هادي خان كم زبق سدتنا كرتتنا كبق عدمانا تكافق أدخلنا لنا نفساتها عقبرتك وعيماتك إسحاق تقاز آب برهان مسكال ولد تشدان هيلان أسكال مريم نفس كلهم سماتات إرترانا نفس عرفتها بلنا كلهم أبحزن زلو دما أصلاً نعلنا كم تنهاري الزمار كيوم بسمايات نبرة بنا نبلنا نتوع سعاد قد كم تاب سماي كم دما مدريخون نذكرنا ننزبدلنا بدلهم كم زحدقنا لهم بدلنا نسنا نحدقنا رفتنا يتتولنا قست نزل علينا تكايف وامين وذكر مريم نكتوس برنا سلام لكم لنا خلينا سلاخون دنقليخي الدنجابير قيدا سراوي سلام لك الله رغرسهم بروخيو هم لدسقا حياتنا خلينا نفت ودخي يسوس كريستوس نو وانجيل منقصة سمايات منقصتو وصدقو زاو فيني وفيكوك السمايات ربع يمون منهم تنسون أولوجيوس تريوس يسوع كريستوس وديا وزيابير ناقويتنا نملخنا مدحينا يسوع كريستوس هوارينا قال نخونا وانجيل لوكاس نقر قال بارك نخبر منقصتو خبر مسقانا نقبع لهم كل ساعة نزل عالم عالم آمين وانجيل لوكاس معراف 10 وكلته كافقد 20 كلتن كساب 34 ندوق مزامرت دما بلوم كم مغبيه وتعبي كاب كدان ون سغا يعبي امو سلازي نهوتكم بتبلعون ويس نسغاهم بتخدن واي تጨነقوا بلوكم الله نابكاخات ما استوعلوا املاح يقلبوا منبر أيزروا أي عطلوا معهنون قفا يبلومن كاو عوافسن السخاتكم قدا كندي أزيهم زي تبلصوا كابخاتكم كتجنيقوا أبتقمتوا حنت إمت مستغزخل من الله إذا قليل نجر مقبار كاب زي تقولوس نمن تايدا بخالق تجنقوا عمباباتات كميلهم كم زعابيو أستبهلوا أيتصعرون أيفتلون يوم سولومون وكا باتي كله كبرتو كم حدا خباتاتهم كتو أيتخدنن بلوكم الله أملاخ نزلومي زلو صباح قنا نبؤتون زدربه سعري برخا كم زي غيرو زخدنو خاب كونس أتم قدلات أمنت نأخاتكم قدا كما يابزحو زي كدنكم نسخاتكم كا اتبلعون تستيون أيتدليون أيتجنقون أيتدلين أيتجنقون نزخلوس أحزاب عالم يدليو ويممو زخلو خمزد ليكم سي أبوهم يفلتيو من قست أملاخ دا دليو زخلو دماك وسخكم إيو اتحيدت مقاسي اتا منقستي كبكم فقاد أبوهم يمو أيتفرهو أتحيدت مقاسي فقاد أبوهم يمو أيتفرح أبتي مزقبكم زلوو أبو دما لبهم يخون يمو تريدكم شتو مصواتون هابو سراقي أبزي قربو نغز أبزي يطفو زي بلي محفودا نزي قدل مزقبن أب سمايات عقرو كاب أريتن كاب نبياتن حنت قال كاب تودق سماين مدرن كحل في قللنا من قال قدس وانجيل منو يمثلك من عمالين ترسيون أنت وزون تتجبر من شره أرايكم ولهزبك حيلك ورانكم لهزبك بمزرعتك
ሆርከ ውስሲዮን ዋይረከ ፄዋ እምህየ ወፀጎከ ምዕረ ዳግመ ግዛነ እስመ መጻእከ ወአዳንከነ በዝንቱ ንሴብሐከ ወንጸር አብየከ ዘንብል ኢየሱስ ክርስቶስ እስመ መጻእከ ወአዳንከነ ንዑሰ ክርስቲያን እግዚአብሔር አምላኽና ብዘይትምርመር ዘብምፍቃርካ ንሓደ ወድኻ ዝፀፈ በጊዕና ባኻ ክመልስ ናብ ዓለም ዝኣላኻዮ መምህርና ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ንልምነካ ኣለና። ብምሕረትካ እምበር ብፅድቅና እንመካሕ ኣይኮናን። ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና። ናና ንብልሓን ዝገበርካዮ እዚ ምስጢር እዚ ናናና ኣገልገልትኻ ንኩሉ ህዝብኻ ንመፈላለሊ ከይኮንና ንምድሓና ንመደምሰስ በደልናን ብንዘላልነ ሰራሕናይን ዝተዳለወ ይኹኑ። ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎም ኩሉ ሰዓን ዘለዓለም ዓለም ኣሜን። ምስለ መንፈስከ ደጊምና ሕጂ ኻኹን ዝሓዘ እግዚአብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ርህራይኻ ንልምንደልና ኣለና። ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ኪርያላይሶን ሰላም ለኩልክሙ ምስለ መንፈስከ ደጊምና ኩሉ ንዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ነብሱ ምእንቲ ክዕርፍ ምእንቲ ርእሰ ሊቃነ ጳጳሳትና ኣባ አንጦንዮስ ንልምን ኣሎና። ጸልዩ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይስሕብ ለነ የንቴሁ ኖላዊ
አቃቤ ሊመንበሩ ዛገር አባ ኤርትራ ወሪበርስ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ምስለ መንፈስከ እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ንልምነለና ወመፍቀር ሰብካ ራይኻን ልምንደልን ኣለና ኦ ጎይታ ንማሕበርና ዘክሮሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማእበርነ በውስቴታ ማህበረ ዘይምቁራፅም ዘይምክርኻልን ክኾኑ ድማ ፀጋኻ ዓድሎም ፀጋኻ ዓድሎም እግዚኦ አምላክየ ወይዝር ወፀርከ ወይጉዩ ኩሎሙ እምቅድመ ገጽከ ለይጸልዩ ቅዱሰ ወብሩከ ስምከ ኦ ጎይታ አምላኸይ ተንስእሞ ጸላእትኻ ይበተኑ ብርኹም ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስ እምብኡ ዘለካ ክብርን ስልጣንን ዘለዓለመ ዓለም አሜን። ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባህሉ አምላክ ገባሬ ሁሉ ፍጥረት አብ አምላክነ ወመድኃኒነ ኢየሱስ ክርስቶስ እስመ አብ ውስተ ህላዌሁ ሁሉ ፍጥረት በሰፈረ ባህር አምላክ ናምን አቦ ጎይታና አምላክና መድኃኒና ኢየሱስ ክርስቶስ አቀሪምና ከምተናገርና የሆነ ህላዊዮ ምክንያት ስለዘይብሉ በሁሉ ዘመናት ህልው ይንበር መጀመርታ ፍጽምታን የብሉ ዘይጠፍ ብርሃን ኣለዎ ኣብኡ ምቕራብ ዝኽእል ክልተ ኣይኮነ ሰለስተውን ኣይኮነ ናይ ውስኾኑን ዘለኣለም ዝነብር ሓደ ዘይልወስ ስውር ኣይኮነ እንታይዳ ብኦሪትን ብነቢያትን ብርግዝ ፈሊጥናዮ ኢና ንሱ ገዛ ኩሉ ናብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣብኡ ንጎይታና መድሓኒና ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ዘይዘሪ ሰብኣይ ካብ ቅድስት ድንግል ማርያም ስጋ ለበሰ
ሰብ ኮነ ብዘይ ሓጢኣት ኣበሳን ክልተዓብየ ኣፉ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሳይ መዓልቲ ካብ ሙታን ተበሊተንሰ ናብ ዝላኣኹ ኣቡኡ ናብ ሰማይ ብየማን ሓይሊ ተቐመጠ ኸባ ብሰረፀ ንዓለሙ ዘድሓነ ምስ ኣብን ምስ ወድን ብዝኾነ ጰራቅሊጦስ ንፈፅር እግዚኣብሔር ዝፈጠሮ ኩሉ ፍጥረት ንጹህ ዝኾነ ዝዝርበውን የብሉን ንብል ናይ ስጋ ህይወት ነብሲ ግና ብኩሉ ቅድስትን ንጽህትን እያ መውስቦ ንጹህ ከም ዝኾነ ምውላድ ምርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋን ህዝቢ ክበዝሉ ኢሉ ፈጢሩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስን ነብሲ ከም ዘላትና ነስተውዕል ኣና ርኩሳት እዮም እሞ እምነቶም ዝልውጡ ኩሉ ግብሮምን ኩሉ ፍላዮምን ሕጉራሶምን ከምኡውን ጻድቃንን ሓጥኣን ዝንስውን ሰያሙታን ንኣምን ኩሉ ከከም ግብሩ ዝፍደየሉ ደጊምና ኻ ክርስቶስ ሰብ ምዃኑ ክትተወፀስ ከም ዘይብሉ ንኣምን ብሓቂ ሰብ ዝኾነ ናይ እግዚኣብሔር ቃል ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘጣዓም እምበኣር ከም ስርዓት ኣይሁድ ኣይነገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኩሎም ህዝቢ ንዑ ተስፋ ዝበይዎ ካብ ይሁዳ ካብ ሱርሴይ ዝተወልደ ኢየሱስ ስልጣኑ ናይ ባሕሪ እዩ ንዑ ክብሪ ምስጋና ንዕቤትን ባረኾትን ውዳሴ ማለትን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን። ኢየሱስ ክርስቶስ ዘሰረጸ ይሁዳም ዝርወ እሴይ ዘስልጣኑ ዲበ መትከፍቱ ለቱ ስብሐት ወአኮቴት በይ ወባርኮት ወማህሌት ይእዜኒ ወዘልፈኒ ለዓለም ዓለም ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋ ወረስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ የደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። እመቦ እዛ ዝተሃቀደ ዝተቃለቀሲ ዛው ዝተሃቀ ኣብ ዝተናገረ ኣብ ዝቁምብክ ውስተ ቤተ ክርስቲያን እያምር ወይ ጠም ከመ ኣምዎ ለእግዚእነ ኢየሱስ ክርስቶስ ወአንሳ ሳላሊሁ ህይንት ብራኬ መርገመ ወይን ተሰረተ ኃጢአት እሳት ገሃነም ይረክም ሀበ እግዚአብሔር። ኦ ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉ ሕሊናን ቂምን ቅንዓትን ስጋው ፍትወትን አርሐቀለይ ፍቅርን ሰላምን ብዘለዎ ዘመን ብሰናይን አብሮም ዘስመሩኻ ቅዱሳን አገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብካ ሓደ ዝገበርካ እዮም ንስኻ ኢኻ ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕንዓት ሰይጣን
ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጐይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ እግዚአብሔር በሰማያት እግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ ምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ ምዝካር ከይውን አንጽሃና ንኹልና እውን ብመንፈሳዊ ምስዓምነ ንሕደድና ክንሰዓም ዝልዋ ዝግበረና ጸልዮ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየን ድልዋነ ከመ ንታመን በበይናቲነ በአምሃ ቅድሳት ይቅረ በሉልና ይቅረ ቅረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሰማያዊ በዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብዘለካ ለምን ኩሉ ሰዓት ንዘለዓለመ ዓለም አሜን። ናይ ብህንፃ ኤጲስቆጶስ አባ ሕርያቆስ በመንፈስ ቅዱስ ዝተረሰኑ እግዝእትነ ማርያም ቅድስት ድንግል ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ምስለ ነፍሲ አቡነ አንጠኒዮስ ምስ ጳጳስና አቡነ መቃርዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራ በረድኤትን በረኸትን ይሓልወልና ነዛ ዘለና ሃገር እውን ሰላም ይሃባ ምስለ ነብሳት አግበርቲዩ አይማትዩ ይስሐቅ ሄለን አስካለ ማርያም ገብረ እግዚአብሔር ምስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ ምስለ መንፈስከ እግዚአብሔር አምላክና
ቅዳሴና ተቀበለልና መስዋዕትና ጸሎትና ናብ ቅድሚኻ ይዕረግ እግዚአብሔር አምላኽና ሰላም ካውርደልና ነፍሰ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎም ሃበና ናን ዝበደልና በደሎም ከም ዝሓደግናሎም በደልና ካብ ክፉ አድሕነና እምበር ኣብ ፈተና ይግባእና መንግሥትን ሓይልን ክብርን ዘለዓለምና እስካይማ አሜን። ወአዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ለክለኹ ብሕልና ድንግል ይኺብ ስጋኹን ድንግል እግዚአብሔር ቤታ ሰራዊት ሰላም ለክለኹ ንጽኺ ኸበነስ ብርኽቲ ይኺ ራስሞን ብሩኽ እዩ እምተጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ሓገልና ናብ ክብሮት ክርስቶስ ምእንተና መሕረትና አሜን። ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ጎሳ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አነ ናይ ማርያም ቅዳሴ አነግር ብምብዛሕ ዘይኮነ ብምውሓድ አነ ናይ ድንግል ውዳሴ አነግር በመንዋሕ ቃል ብዝንጋዕ ዝርብ ዘለዎ ኣይኮነን እንታይ ዳ ቃል ብምሕፃር አነ ናይ ድንግል ዕቤት አነግር ሎሚ በዛ ዕለት እዚኣ ኣብ ቅድሚ ዝጉሩም ዝምስጥርዝን ኣብ ቅድሚ ናይ ቁርባን ማዕድን ብትሕትናን ብፍቕሪ ንቐውም ብመንፈሶም ዝረኸሱ ሰባት ካብኡ ዝጥዕሙ ዘይኽእሉ ብሓቂ ቁርባን እዩ ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላሕምን ዝነበረ ኣይኮነን እንታይ ዳ ሓዊ እዩ ነቶም ፍቓዱ ዝገብሩ ቁንዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመፅ ዝግና ዝባለ ሓዊ እዩ ብባህርዮም እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይኽእሉ ብሓቂ ሓዊ እዩ ኦ ማርያም በእንተ ዝናፍቅርኪ ወናበየች እስመ ወለድኪ ለነ መብልዐ ጽድቅ ዘበአማን ወሰትየ ሕይወት ዘበአማን ኦ ማርያም አማናዊ ብልዐ ሓቅን አማናዊ መስተ ሕይወትን ስለዝወለድክልና ድማ ምእንቲ ዝነፍቅረክን ንዕብየክን ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማልዱና ተቐቢልናኩም ኢና ብዘመንና ድማ ናብ እግዚኣብሔር ከማልዱና ነዞም ናይ ዓባይ ሃገር ሊቃነ ጳጳሳት አባ መቃርዮስን ተቐቢልናዮም ኢና በእንተ ብፅኢት ወፍስሕት ወስብእት በኩሉ ቡርክት ወንጽሕት እግዝእትነ ወላዲተ አምላክ ማርያም ድንግል ጸሎተ ቡራኬ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በበረኸት ሰማያውን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስ ቤተ ክርስቲያን ኣብ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅድስ ስላሴኻ ክሳብ መወዳእታ
እስንፋስ ፈጽመልና ኦጎይታ ኢየሱስ ክርስቶስ ዝሐመሙ ህዝብኻ ብፀሓዮም እሞ ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋስ ሰማያትን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ዘለዉ ኸዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ግብሪ ኸሓልዩ ልቢ ጽኑዓት ሓያላትን ዝኾኑ ምለስ ኩሉ ሳብ ቅድስ ቤተ ክርስቲያን ካን ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድስቲ ሓያላን ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቑና ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣሕዋትናን ኣሓትናን ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጎም ክኸፍሎም ብዕጣን ብቁርባን ብወይኒ ብሜሮም መብራህቲ መጋረጃ መጽሓፍትን መንበባትን ኣቑሑ ቤተ ክርስቲያንን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅድሚ መፍርህን መደንግፅን መንበርካ ምጽዋት ነዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርቲ ዝተኣስሩ ኣብ ስደት ኣብ ምርኮን ዘለዉ ኣብ መሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግስትኻ ዘኩሮም ንዓይነ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን አሜን። ማሮሙ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ አማላዲት ነዚያቶም እንኩሎምን መገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም ምእንቲ ክዕርፍ ናብ ወዲኻ ኣማልዲ ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ሃይማኖቶም ንሃይመናንን ድኻን ንሃብታምን ድኻን ንዓብን ንእሽቶን ረዳእ ንዘይብሉን ንዘኽታማትን ንስደተኛታትን ንመሳኺንን ኣማልዲ ኣቐዲሞም ካብ ማሕበር ክርስቲያን ንዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፊኻ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊኻ ኣማልዲ ስምዕውታት ሰማይታት ኣብ ዝተሰምየሉ ኩሉ ቦታ ናብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ቦታ ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ተንዝ ጸጋ ዝመላኺ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመለአት ክንውድሳን ከንዕብያን ብፍርሃት እግዚኣብሔር ንተንስ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ስራፌልን ዝዓቢ ዕዙዝ ግርማ መልክዕ ኣሎኪ ውስተ ጽባህ ነጽሩ እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡርን ኣብ ኩሉ መኣዝናት ብሓቂ ጠመታ ተንፈሳ ጨነወ ኸማኺ ዝበለ ኣይረኸበን ماذا غفتو قرما ملك عخي أفكاري زفتو ودخان أباخلاخ دينات ناخي زفتو እግዚአብሔር አብ ቅዱስ እዩ አብ ከርስኺ ዝሓደረ ወልድ ዋሕድ ቅዱስ እዩ ዘጽንዓኪ ጰራቅሊጦስ መንፈስ ቅዱስ ቅዱስ እዩ አብስ ሰማያት
وداس بمنو وبأمثال منو ناستماثلتي او مسكانا زملاكي دنقل بمن بنايمن مثالين كن مثلكينا امانيل زي مرمر አለባብሳ ስጋ ካባኸ ለበሰ ማዕለማን ስኺኺ ቅጥኑ ካብጥንቲ ስጋ አዳም ገበረ ፎሙኻ ስጋ ኸዮ መወርወር ይውኻ ባዕሉ ቃል ኢየሱስ ክርስቶስ እዩ መትነታቱ ድማ ባዕሉ ዝወረደ ካብ ላዕሊ ዝወረደ ስልጣን ልዑል እግዚአብሔር እዩ ዓላሚ እውን መንፈስ ቅዱስ እዩ እዚ ነገር እዚ ክንደይ እጹብ ድንቂ እዩ ኦ መሰጋገሪት አዳ ቀዳሞት አቦታት ካብ ሞት ናብ ህይወት በአኸ ተሳገሩ ካብ ምድሪ ናብ ሰማይ መዳይቦ ዝኾንኪ መሳልን መጀመርታ ኩሉ ፍጥረት ንስኺ በአኸ ተሓደሰ አዳም ካብ ገነት ክስደድ ከሎ ተስፉ ዝኾንኪ ንስኺ ኢኺ እቲ ብዓመፃ ዝተኸትለ ኣብየ ለውሃቱ ንስየት ሕያውነቱ ንስኺ ኢኺ ንሄኖክ ምግባሩ ንኖክ ኣብ ክፉኣይሂ ዝድሓነላ መርከብ ንስኺ ኢኺ ንስየም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሐቅ መዓዝኡ መሳልል ያዕቆብ ንስኺ ኢኺ ንዮሴፍ መፀናንዒቱ ንስኺ ኢኺ ናይ ሙሴ ጽላት ናይ ሲና ጸጳጦስ ንስኺ ኢኺ ኣብ ልዕሊ ኣሮን ዝነበረት ኣብ ልብሲ ኣሮን ዝነበረት ጸናጽልን ከም ብሓዱሽ ዝዓንበበት ዝበቖለትን ዝዓንበበትን ዝፈረየትን በትሪ ንስኺ ኢኺ ናይ ኢያሱ ሓወልቲ ምስክር ናይ ጌዴዎን ጸምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሹታ ሙዳይ ንስኺ ኢኺ ንእስየይ በኣ ዝተመክሐ ሱር ንስኺ ኢኺ ሰረገላ አሚናዳብን መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ ዝተሓፅረት ተኽልን ዝተዓጥወት ዕላማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራዕ ኤልሳ ንስኺ ኢኺ ኢሳይያስ ፅንሲ ምስ ድንግልና ዝተነበየልኪ ንስኺ ኢኺ ዳንኤል ብዘይሩካብየ ከም እትወልዲ ዝተነበየልኪ ንስኺ ኢኺ ፋራነ ትበሃል ናይ እምባቆም እምባ ንስኺ ኢኺ ናይ ሕዝቅኤል ዕፁቲ መብረቓዊት ኣፍ ደገ ንስኺ ኢኺ ናይ ቤተልሔም ምውፃእ ሕግን ናይ ምልክያስ ምድሪ ኤፍራታን ንስኺ ኢኺ ናይ ሲሎኒዶስ ዕንፀይቲ ህይወት ንስኺ ኢኺ ንናሃም መሕወይት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ምልክያስ ንጽህቲ ኣዳራሽ ንስኺ ኢኺ ኦ ድንግል ትንቢት ነቢያትን ምሳሌን መጎስን ሃዋርያትን ንስኺ ኢኺ ንሰማዕታት ኣድዮም ንመላእኽቲ ሓብቶም ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ ኦ ድንግል መዓዝ ብፍትወት ሓጢኣት ተጠነስኪ እንታይ ደኣ ካብ ሃናን ኢያጨምን ብስጋ ብሕጋዊ ሩካብ ኢኺ ዝተወለድኪ ኦ ድንግል ብቅድስናን ብንጽህናን ዳ ኣብ ቤተ መቕደስ ነበርክ እምበር ከምተን ክሳደን ዘግዝፈ ኣዋልድ ዕብራውያን ብፃውቲ ዝዓበኻ ኣይኮንክን ኦ ድንግል ካብ ሰማያ ሰማያ ዝበሰለ ሕብስቲ ዳ እምበር ምድራዊ ሕብስቲ ኣይተመገብክን ኦ ድንግል ካብ ሰማያ ሰማያ ዝተቐድሐ ሰማያዊ መስተ ዳ እምበር ምድራዊ መስተ ኣይሰቲኽን ኦ ድንግል ብቅድስናን ብንጽህናን ዳ ተሰሪኪ ነበርክ እምበር ከምተን ቅድሜኽን ድሕሪኽን ዝኾነ ኣንስቲ ርስሓት እትፈልጣ ኣይኮንክን ኦ ድንግል ካህናትን ሊቃነ ካህናትን ወደሱኺ ከም ዝተባህለ መላእኽተ ሰማይ ዳ በጽሑኽ እምበር መታለልቲ ኣግባዝ ኣየዘናግዕኹን ኦ ድንግል ከምኡ ስለ ዝኾነ ብንጽህና ንኽሕልወኪ ደኣን ዮሴፍ ተሓፂኽ እምበር ንምቅርራብ ኣይኮነን እግዚኣብሔር ኣብ ንጽህናኺ ምስ ረኣየ ገብርኤል ዝበሃል ብርሃናዊ መልኣኽ ናባኺ ለኣኸ መንፈስ ቅዱስ ካባኺ ናባኺ ክመጽእ እዩ ሓይሊ ልዕሉውን ከጽልለኪ እዩ ድማ በለኪ ኣካላዊ ቃል ከዓ ካብ ሕቑፋ ኣቡ ኸይተፈልየ ናባኺ መፀ ዘይውሰን ክነሱ ጸነስክዮ ካብ ልዕልንኡ ኸይጐደለ ካብ ምድሪውን ከይተወሰኾ ኣብ ማህፀንካ ሓደረ መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኻ ሓደረ እምበኣርከስ ብምድራዊ ሓዊ ክንምስሎ ግባእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግና ከም ድዚ ይኣክል ነዚ እውን ይመስል ክበሃል ኣይከኣልን እዩ ንመለኮት ከም ፀሓይን ወርሕን ክቢ ከም ሰብ ውሱን መጠን የብሉን እንታይ ዳ ሕልና ሰብን ኣእምሮ መላእኽትን ክበፅሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጎድንን ቁመትን ላዕልን ታሕትን የማንን ፀጋምን የብሉን ንመለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዘርኣዮ
ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓትን ርእስን የብሉን ንመለኮት እንግድዓን ዝረኣየሉ ገጽን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮት ንጹህን ጽሩይን ብሩህን እዩ እቲ ዝለኣኸ ብህልውኑ ኣቦ ከም ዝኾነ ንኣምን እቲ ዝተለኣኸ ወልድኻ ብህልውኑ ወልዲ ምዃኑ ንኣምን መሕወይ መንፈስ ቅዱስ እውን ብህልውን መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን أبراهام كابي إسحاق كم زعبي إسحاق ون كابي يعقوب كم زعبي نملكوت كم ويكونن أبو خاود أي عبن ولدون كم منفس قدوس أي عبن منفس قدوس دما كولد أين إسن ولد دما خابو أين إسن كم تي أبراهام بحق فترة إسحاق زوزو إسحاق كان يعقوب زوزو نملكوت كم ويكونن أبو بمخانون ولد أي إززون ولدها ولد بمخان أي أبني منفس قدوس معريو ملكوسي أب ولد منفس قدوس حدا أملاق حانت منقستي حانت سلطان حانت قزاتيو أبن ولد المنفس قدوس يحاسبوا أبن ولد المنفس قدوس يزاربوا أبن ولد المنفس قدوس يسمروا أبن ولد المنفس قدوس يمخروا أبن ولد المنفس قدوس ينبوا أبن ولد المنفس قدوس يفصموا أبن ولد المنفس قدوس يفتروا أبن ولد المنفس قدوس يسنادوا أبن ولد المنفس قدوس يتطحوا أبن ولد المنفس قدوس يلوكوا أبن ولد المنفس قدوس يسلطنوا أبن ولد المنفس قدوس يمسكروا أبن ولد المنفس قدوس يسحبوا أبن ولد المنفس قدوس يلامدوا أبن ولد المنفس قدوس يمعدوا أبن ولد المنفس قدوس ينصحوا أبن ولد المنفس قدوس يطريوا أبن ولد المنفس قدوس يقدسوا أبن ولد المنفس قدوس يصنعوا أبن ولد المنفس قدوس يطبؤوا أبن ولد المنفس قدوس يمهروا أبن ولد المنفس قدوس يخللوا أبن ولد المنفس قدوس يلبسوا أبن ولد المنفس قدوس يمغصوا أبن ولد المنفس قدوس ينبروا أبن ولد المنفس قدوس يفردوا أبن ولد المنفس قدوس يمرمروا ببحرين فلوين بعدن كي يخون حدنت كابسلسنت كيف لنا كم زنأمن كم زون نأمن بعكاز تحاوس غي يخون كاسلسنت حدنت النفلة كما أبراهام إسحاق سلسة مالتنا يكون كما أبراهام إسحاق يعقوب سلسة مالتنا يكون انطايدا سلسة قد كنسو حاد أيو كم تمجمر تقول فترة آدم حاد أيو ناين بالانطايدا حاد هلاوي يخنسو سلسة أيو إنه أوكيات أيهودن قوقيات إسماعيلاويان زي يستوعي العورات لبس لزغنو እግዚአብሔር حاد قد حاد أكاليو قبل نسمع مالنا أنه بزحات مالغتن بزحات أغاننتن زملغو أرماويان نريو مالنا نحنا قنا قنوع مقدن ذمورنا نسعب كم تهواريات كم زنابلو زمهارنا أب صحايو ولد صحايو منفس قدوس صحايو لعلو كل زغون حادنا يحق صحايو أب ساتي ولد ساتيو منفس قدوس ساتيو أباريا مزنبر حادنا هيود ساتي أب برهان وقعتايو ولد برهان وقعتايو منفس قدوس برهان وقعتايو ببانا برهان وصلما زرحق حاد برهان وقعتايو أب قندوينيو ولد قندوينيو منفس قدوس قندوينيو كل عالم بوز مكره حدا وين هواتيو أب حاليبي ولد حاليب منفس قدوسون حاليبي حواس زي بلو حدا حاليبيو كم زنامن كم زون نأمن صلاة هايمانوت أمن بعد أملاك جابير ياسري ونعمل بعد ورزي يسوس رسوس ولا غير ظلم سله من قدميت فترالن برهان زمران أملاك زماملاك زبع عمان زتولد وعطو زتلبر زرم سلاب ملكوتو زبتو كله كنا وزنبلي وسألبو زبنا وإمنتني زب سمايني وزب مدرني زبنتيانا لسا وبنتياني تنا وردم سمايات تسبع وتسكول مسفز روس ماريام كون بسي وتسكل بنتيانا بموالد بلاد وزناوي حامل وقود وتكبر وزنسام وكان عمسال السلات بكم الخوف زوجتات مساي أركب السبحات وسسمات ونبر بمنابو داكمي مسبر السبحات يكوينين يوان ونثانا والله مايلين جسو ونأمن بمنفس قدوس رزي ماياوي تسرس معاب
ونسجد ونسبهم لآب وولد زنبب بنبياء ونآمن بعد قدس بيت الرسيان انت لايلة كل رباية هواريات ونآمن بعد قدس لسرية هاديات ونسيفو تنسان متان ويولد زمت العالم آمين ناي قدم نجر نملس نقدس دنجل مريم بتن كله مستنكر زخنه ناي انسان نجر كم زنا بحدتا او دنجل ملكوتا وحوي ابكر سخي مسحادر قص حوي لبس حوي خدان حوي كما كزي نددكي نسخنشتو اكاليخي اتشوعات ما قرج حوي دا ابكر سخي امنتاي تدالو امنتاي كتزرقحي اب قنخ بشما شنخ يمان ديو ويس بشنخ صقامي قنخيو نسخن اشتو مرعات كنسخي تنبلبال حوي زغبو زنصبارق شرباوي منبردا ابكر سخي ابي تدالو ابي كتتخلي اي مسجدنا عدم خان صبت كرسي مسفحات بزيرو كابي خبنهبي كاب قال زترخبه صنسي مسدنجلنا زواده حاليب صبيو زخ حاسب كلخو حلناي مع مقبحارتات ودخ حنبس يدلي معبلات مسور ودخ يقافعو كم بحدش كحاسب كلخو دما حلناي تسويرو لعلي خوص امو ناهيا ومسور مقارجا قليعو خري يدلي ابتنا بلبال حاوزة لعلقنا يفرهم ونعيرات كسعر متن ربع مكواي بسحن نزخ حسب كلخو حلناي أمنكو بنفاسات تصعيننا مبرقا معراب سمين دبوبنا بكل مازنات كنفر يدلي هلونا فطران كرئن عمقوت بحرتات كلكعن لعلنا سماي كفلتنا بكلهم بخلون يزور قناخي عقمس إنو نابتناي قدم هلون ويملس انبار لسان نبياتن هوارياتن متن عبيتون نمودات زي خيل سلازغن عبيتو عين مرامر مع مقاتون عين تناقا زي دفر قرميو بعنا قنا تحتيو زي ركب العليو بعنا قنا ملك عباريا وسده زي تنكف حوي نحنا قنا رأنا يندهسسنا ينمسوخا بلعنان ستينان حجون كم زنا بلنا نمسقنو قدوس እግዚአብሔር ቅዱስ ኃያል ቅዱስ ሕያው ዘይማን ካብ ቅድስት ድንግል ማርያም ዝተወልደ ወሆይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይማን ኣብ ዮርዳኖስ ዝተጠምቀ ኣብ ዕንፀይቲ መስቀል ዝተሳለ ወሆይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይማን ኣብ ሳልሳይ መዓልቲ ከሙታት ተፈልዩ ዝተንስአ ብምስጋና ናብ ሰማይ ዝዓረገ ኣብ የባናን ብኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ኦ ድንግል ዝብላዕ ዘፍርኽልና ዝስተውን ዘፈልፈልክልና ኦ ሕብስቲ ዝኻባኸ ዝተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ሕብስቲ እዚ ኻባኸ ዝተረኽበ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ ኦ ጽዋ ዝኻባኸ ዝተረኽበ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ ኦ ጽዋ ዝኻባኸ ዝተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልገል ዘብልን ዘውድቕን እዩ ኣብ ክንዲ ሕድገት ሓጢኣትካ ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንኣኻ ምስጋና ንመንግስትኻ ምስጋና ምስ ንጹሕ ዕጣን نعرقلك لنا نابلنا نمسكنو تذكر ኢየሱስ ክርስቶስ ወድህ ያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ ሰብ ኮነ ብዘይበነ ሓጢኣትካ ኩሉ ሕጊ ሰብ ፈጸመ ሕጊ ዕብራውያን ተማሃረ ብኢድ ዮሃንስ ተጠምቀ ኣብ በረኻ ተፈተነ ጠመን ጸመን ተኣምራት ገበረ በታ ነብሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማንን ጸጋምን ምስኡ ከለዉ እቲ ፍጥረቱ ክርዳድ ዝኾነ ዘተሓዞ ይሁዳኻ ምሳቶም ከሎ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋመትን ብነብስን ዓፅምን
ደምን ከም ተቀደም ዝነበሮ ኮይኑ ከም ዝተንስአ ንደቀ መዛሙርቱ ብዙሕ ተኣምርቲ ኣመልከተ አንስ እደዌክሙ ቀሳውስት አሜሃ ኢየሱስ ክርስቶስ ነሳህብስ በእደዊሁ ቅዱሳት ወብጻት ወንጹሃት ለእንበለ ርሳት ናምን ከመዝቶ ውእቱ በአማን ናምን ናብ ሰማይ ናብ ኣቦ ቅንዒሉ ረኣየ ናይ ባህሪ ወላዲ እውን ማለደ ንደቀ መዛሙርትኻ ካብ ኩሉ ክፉእ ምእንቲ ክሕልዎም ሓደ ረሃበ ብሩኽ ክነሱ ባረኸ ቅዱስ ክነሱን ቀደሰ መልከተ እዚ ጽዋ እዚ ምእንታኻትኩም ኩናት ዘብስሶ ደመ እዩ ውሰዱ ስተዩ ይበሎ አሜን ከለኹም ተስካር ሞተይ ክትገብሩ ተስካር ትንሣኤ እውን ከተዘንቱ ኢኹም ከምቲ ናይ ሽዑ ጊዜ እግዚኦ በከመ ዘንተ ህብስተ ባርክ ወፍትት ማሚሃ ዘንተ
ወይታ ከምቲ ናይ ሽዑ ግዜ ነዚ ሕብስቲ ባሪኽካን ቆሪስካን ሃብ ወይታ ከምቲ ናይ ሽዑ ግዜ ነዚ ጽዋ እዚ ባሪኽካን ቀዲስካን ሃብ ጎይታ ነዚ ናተይ ኣገልግሎት ድማ አንጽህን ሕረን ስመርን ነዞም ምሳይ ኣብዚ ምስጢር እዚ ዝራድኡኒ ዘለዉ ካህናት እውን ንዓይን ንዓታቶምን ስጋኻ ከም ዝገነዙ ዮሴፍን ኒቆዲሞስን ግበረና አሜን። ነዞም ከም ስርዓት ኣገልግሎት ዘገልግሉ ዘለዉ ዲያቆናት እውን ኣብዚ ዓበየ ንሕና ዝበፅሓናዮ ካልኣይ ማዕርገ ሲመተ ክህነት ኣብፅሓዮም ከም እስጢፋኖስ ከም ትህልውና ስላሴ ብልዕልና ርዩ ርደት መንፈስ ቅዱስ ዘድነቐን ዘመስገነን ሙልኣት ጸጋን ጽድቅን ሞገስን ግበሮም ነዞም ኣብ ቅድስቲ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቶን ዝተጋቡ ህዝብኻ ድማ ብምቕባል ምስጢርካ ኣብቅዕ መሓር ዳኣ እምበር ኣይትፍረድ አሜን። እግዚኦ መሐረነ እግዚኦ እግዚኦ ተሳን በኩሉ ልብ ናስተበቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ አሎ ህልወ ወይቤሉ ለትውልደት ዓለም ካብዚ ንዝቕበሉ ኩሎም ናይ ዘለዓለም ህይወት ክኾኖም ሓደ ጌርካ ኣቦ በቲ ናትካ ዝኾነ መንፈስ ቅዱስ ሓደ ክንከውን ሃበና ይበረ በዘዚያከ ለይኩን
ጸጋ መንፈስ ቅዱስ እግዚአብሔር ንኹሉ ዝፈጠረ ንኹሉ ዝጀመረ ንኹሉ ዝፈጸመ ንኹሉ ዝሓዘ ንኹሉ ዝጨበጠ እዩ። ንዑ መላእኽትን ሊቃነ መላእኽትን ኣሕልቑን ስልጣናትን ኣጋዝትን ሓይላትን ዝሰግድሉ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰሓቦም ክሳዕ ሞት ከዓ ኣብፅሖ ኣየ ንዝስሕብዎ ብቕርኑ ዘይዋጋእ ንዝሓርድዎ ከዓ ክሳዱ ዘድንን ላሕሚ ኸመይ ዝበለ እዩ ኣየ ኣብ ቅድሚ መቐሱ ዘይዛረብ በጊዕ ኸመ ኣየ ኣብ ቅድሚ እቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ እዚ ሕብስቲ እዚ ዮሴፍ ዝተሻየጣ ኣብ ውሽጣ እውን ክቡር ዕንቁ ዘረኸበላ ካብ ሳጡን ዝወፀ እዩ ኣየ እዚ ጽዋዕ እዚ ሰብ ካብ ዘይኣተዋ ኣደራሽ ዝወፀ እዩ ኣየ እዚ ካብዚ ሕብስቲ እዚ ዝተፈልየ ትምህርተ መስቀል ፍሉይን ባዕድን ኣይኮነን መልክዑን ጣዕሙን ልምላሚኡን ሓደ እዩ መለኮቱ ካብ ተስቢኢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትምህርተ መስቀል ካብዚ ሕብስቲ እዚ ፍሉይን ባዕድን ኣይኮነን ከምኡ ከዓ ዕብየትካ ምስ ትሕትናና ምስ ዕብየትካ ሓደ ይኹን ዓለም ዝሓዝካ እግዚአብሔር ኣምላኽና ንስኻ ኢኻ ኣንተ ኣዝያለም እግዚአብሔር ኣምላክነ ሞት ነዚ ቃል እዚ ንስማዕ ከመይ እንኽሰስ ብኡ ዝፍረደና ካብኡ ንምሓር እውን ብኡ እዩ ወልዲ ንምሕረትን ንፍርድን ካብ ሰማያ ሰማያት ከም ዝመፀ ከምኡ ከዓ እዚ ሕብስቲ እዚ ከሳስ እዩ ፈራዲ እዩ መሓር እውን እዩ ካብዚ መሰንበዲ ቃል ነፍሲ ትፍራሕ ሕዋሳት ይርዓድ ናይ ውሽጢ መዓፁ ልቢ እውን ይሰባበር እነሆ እዚ መለኮታዊ ሕብስቲ እዚ ተፈቲቱሎ እነሆ ንዚ ወሃብ ህይወት ዝኾነ ጽዋዕ ተዳልዩሎ
بقدامነት ርእስኩም መርምሩ ሰብነትኩም ወናንጹ እቲ ዝቕበልካ ይምጻእ ንጹህ ዘይኮነ እንተሎ የልግስ ብሓጢያ ዝወደቐ እንተሎ ድማ ዘይርሳዕ እሞ ኣይረስዕ ነዚ ቁርባን እዚ ዘቃልል እንተሎውን ይከልከል እምበር ኣይቁም እዚ ሕብስቲ እዚ ከምዚ ትርእይዎ ዘለኹም ምድራዊ ሕብስቲ ኣይኮነን እንታይ ዳ መለኮታዊ ሓዊ እዩ ነዚ ሕብስቲ እዚ ዝቕበል ከመይ ዝበለ ኣፍ እዩ ነዚ ሕብስቲ እዚ ዝሓይኽ ከመይ ዝበለ ኣስናን እዩ ነዚ ሕብስቲ እዚ ዝፀውርክ ከመይ ዝበለ ከርሲ እዩ እምበኣር ኦ ኣምላኽና ከም ምሕረትካ እምበር ከም በደልና ሳይኹን ንበል በከመ ዋኮበክም አብሳነ በከመ ምሕረትከ አምላክነ ወአኮበክም አብሳነ በከመ ሰራዊት መላእክቲሁ ለመድኃኔዓለም ይቀወሙ እዴሁ ለመድኃኔዓለም ወይኬልልዎ ስጋሁ ወደሙ ለመድኃኒዓለም ጻድቅነ ገጹ ለመድኃኔዓለም በአሚነ ዚአሁ ለክርስቶስ ለትቆሙ አትቱ ርሰግሙ ኦ ጎይታ ናኻ ንፈጣሪ ኩሉ ንዝግዛእልካ ዘይትረ ኣምላኽን ሰብነትና ነግዛእ ኣሎና ንኩሉ ተትሕት ንስኻ ኢኻ እሞ ናኻ ርእስና ነትሕት ኣለና ንኩሉ ተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ ትገዝእ ንስኻ ስለ ዝኾንካ ንዓኻ ንግዛእ ኣለና ንኩሉ ዝተሰወረ ትገልጽ ነቲ ግሉጽካ ተሰወረ ኣብ ውሽጢ ንዝነበረ ተውፅእ ኣብ ደገ ንዝነበረ ተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማ ዘግድዎ ለእግዚአብሔር በፍርሃት ጸሎተ ንስሓ ኦ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ክሓንፃ እየ ናይ ሲኦል ኣፍ ደጌታት ኣጋንንቲ ኸጥፍእ እዋን ከናውፅዋ ናይ ኩሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥእን በደለኛን ብዝኾንኩ ብኣይ ብቓል ባሪኻ ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም ተማሕፀኖምን ከምኡ ከዓ ሓጢኣተኛ በደለኛን ዝኾንኩ ንዓይኒ ባርያኻ ንትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወድ መንፈስ ቅዱስ ዝተፈትሑን ነፃ ዝኾኑን ይኹኑ ሓጥእን በደለኛን ብዝኾንኩ
بأي بقال باريخ هذا تفتحوا يخونوا ومحاري بعل بزح محرات مفكر سبز هون كاك زيابير أملاخنا نعلم حد ياتر حقنا يسبوتنا نسم باروت كان نسحهم تقبل نيزل عالم هيوت برهانك برهاللوم وقويتا كل حد ياتمون حدا قلهم نسخلوا مفكر سبي خمو وجابير أملاخنا بعل بزح محراتن معت كازر حق محراتك زبزحس عادق نعين باريخا حتى إسرائيل لين كلهم سبوتنا نسم باروتك خبدلن كم مرق من أدحنهم وقويتا بإن زاربون بإن حسبون بإن سرحون كلنا عخن تبدلنا حدقلنا سريلنا نحسيلنا يقرب لنا زابهر أملاخنا نسخال وهم فكر سبي خمو وقويتا زتفتحنا الناس أزوز أنا نقبرنا نخل هزب خاون فتح يوم حتى تنيان صون كون عين أقل قالي خاون فتحني وقويتا نسليك أنا باسنا بانطونيوس نفسو عرف نبقى باسنا أبونا مكاريوس ذكره وقويتانا بوزوح عمتات ننويح زمنات بزرق مسلام حلولنا وقويتا نمفكر اجزابيهر مرح حقرنا محرو بسلام حلوه وقويتا نليك أنا باباساتنا نيبيسكوبوساتنا نقصاوسن ديانقوناتنا ناقونستي سنببت مزمران دناقل منوكوساتن ردا أنت أوارن زي بلن زختاماتن سبوتنا نستن أرقوتن هزاناتن أبزا قدس بيت كريستيان قويمهم نزلو هزبخال ذكر بأمنة كريسوس هاسنا عيوم وقويتا نبسات أكبرتي كيساق برهان مسكال تسقازا ولتا كيدان هيلان أسكال مريم وقويتا بسنا حيمانو سأني عمل زموتو أبوتاتنا نحواتنا نحاتنا نذكرهم نفسهم مس أبراهامن يساقن يعقوبنا نبر نعناون كاب كل بدل مرجمن كاب كل خحدتن كاب حسيخا محالن وجزتنا دحننا بخحدتن برخصتن مسكحات لوت حيمانتهم من أرماوين كاب مسنبارا دحننا وقويتا تبابن حيلن لبن مستوعلنا أمرون هابنا كل ساعة كاب زفتننا كل قبرس ألائي كاب حجيخ ساب نزل ألم فسئمنا خمنا رحق قبرنا وقويتا فقد كان دليت كان كل ساعة هنفسئم هابنا سمناون مز كلهم قدسان سمايتات أم منقس السمايات أم مسحفي وسحفلنا بقويتانا يسوس كريستوس مسؤون مس منفس قدسن مسقانان سلطانن بوزلكا لومن كل ساعين نزل ألم آمين جزنا بزلي ناب جز بزلوته كلام بزغدله جزيه بزحلفه سقا بزنطبه بزودقه دم بزنطبه بعين محرت كانت صرني صر ቅዱሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ
መሐረነ ክርስቶስ እግዚኦ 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 መሐረነ ሃሎክሙ አትቱ ደሰክሙ እግዚአብሔር አምላኽና ምንሳሓን ዘለዉ ዝብኻ ተመልከት ከመጠነ ቤት ንዋትካ የቕረበለሎም ከም በፅሒ ምሕረትካውን በደሎም ደምሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣበሳኦም ብሰላም ይቕረ ኢልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋና ጽናት ብዘለካ ሎሙን ኩሉ ሰዓት ንዘለዓለመ ዓለም አሜን። ለጸሎት ዮ ተሳለነ ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ አሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ
አሜን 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 كزعد حريت السنفاس زينا قويتانا نملاخنا المدحانينا يسوع كريستوس بولتو وغن دنگل زخونه تاب قدس دنگل مريم زوسدو مسملكوت حدا زغبرو سغون دومون كم زخونه امن بزي متحواسن مدبلاقن بزي مفرلاين ملواطن بزمن بنتناو بيلاطس بسناي مسكرنا سمايت زخونه منتانا من تيوت كلنا حليف زهابو ايو آمين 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 ملكوت خابت سبيت قطع عن 9 ويكم قصبات عين 5 يتفلي أمن كابوب أمنة نزغبلون هوة نمدحانيت حلقة حاتيات كون من ثانا حليفها بو آمين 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 أمن ولدنا قويتانا نبلغنا المدحانينا يسوع كريستوس كون دومن كم زخوانا نعو مسكانا كبر سجدات زقبوا مسلوا سماء وبحوز اسمعوا وين منفس قدوس لمن كل زعن زلالم عالم آمين آمين እግዚአብሔር አምላኸይ ባዘብለካ ስጋ ወድኻ ሓደ ወድኻ እንታይ መይት ሞት ኩሉ ሓጢአተያን ሓሲየለይን ኣቀራን የዝፈሰሰን ጽደም ወድኻ እንታይ ይጠርዓሎ እዚ ዝዛረብ ደም ናይ ባርያኻ ሓጢአት ዘሰስሪ ይኹን ምንቲ ደሙ ተቐበለለይ ከመይ ፍቕር ወድኻ ምንቲ ኸስመረካ ኩናትን ሽንካርን ተቐቢሉ እዩ مثل عنكون أبو سيطان أبو تلبياتي ثم توقيني أمه وقويتا نسوطن عخصاصي له خانا مرتها بني بمغنيات حاتيات كثير إني أمه يواتيك وقبلنا عين مساعد قبل ذكرني قوال زفار سيطانات حناني قويتا نسخان أبو سيطان أبلا خين همون عين باريخا قسلنا بإسلام أنت تبلي وقويتا يسوع كريستوس بحاتيات أبتا تعسبنا تيك تحدث قبالي كون أنا قطعك يا أبقى ميخاق بسرعة سريحة يمه ባራኻን በምሳልካን ዝፈጠርከ ስጋይ ነፍሰይ ትእዛዝ ካምራ ብምራሳት ገለሰና ግብር የቅብለ እንተኾነ ንዓይ ብምፍጣርካ ምንታይ መድሓነይ ሰብ ስለ ዝኾንካ ምንተ መስቀልካ ንሆይ ስለ ዝኾነ ሞትካ ናብ ሳልሰይቲ መዓልቲ ትስእኻን ወጎይታ ካብ ጉልበለይ ንመርገምን ካብ ኩሉ ሓጢአት ተንጽሕኒ ልምነካን ምፅነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድና ይኹነኒ መሓረኒ ድሃ ይቕረበለለይ ወይወት ዓለም ብኡ ስሬት ሓጢአተይ دنت نفسين هابه دخلت وجن دنقل بزخنة ولاديتك بناي قدس اجزنا مريم لمانو بناي يوحنس مطمق لمانو بصلوت كلهم قدسانن ملاختن بكلهم نسناي تقدلتي سمايتاتن صادقانن كعن زل عالم عالم امين بسم آب وولد ومنفس قدوس أحد أملاك آمين ሃይማኖተ አበው ዘኪራክስ ተስዓን ሓደን ካብ ፍቕዲ ዓሰርተ ሸሞንተ ንሱ ብዳሕራይ ዘመን ፍቓዶምን ሓደ ዝኾነ ብፍቓድ አብን መንፈስ ቅዱስን ሰብ ንምድሓን ተዋሪዱ ካብታ ብድንግልና ዝነበረት ካብ ህላዌ ንጽሕቲ ድንግል ማርያም ስጋን ነፍስን ተዋሂዱ ሰብ ኮነ። ከምቲ ሰባት ብዕሽነቶም ዝብልዎ ካብ ሰማይ ምስኡ ስጋ ኣየውረደን፣ ካብ ድንግል ማርያም ድማ ከም መስኖ ማይ ማሕፀንን ኣትዩ ዝወፀ ኣይኮነን። እንታይ ደኣ ብሓቂ ሰብ ኮነ። ህያው ቃል ባዕሉ ዘይምርመር ኣካል ዘለዎ ሓደ ህላዌ ብምዃን ካብ ማሕፀን ድንግል ተዛረበ እትፈልጥን ነፍሲ ዘላቶ ስጋ ተዋሂዱ ሰብ ኮነ። ናይ እግዚኣብሔር ቃል ኣካል ሓደ ከሎ ብፍጹም ስጋ ተዋህደ። ሓደ ግብሪ፣ ሓደ ፍቓድ፣ ብዘይ ምጥፋእ፣ ብዘይ ምትሕውዋስ ናይ ክልተ ህላዌ ወይ ክልተ ኣካላት ብዘይ
ምፍልላይ ልደት ድንግልና ከይከልከሎ ከምዚ ብዘደንቕ ግብሪ ካብኣ ተወልደ ምእንቲ እዚ እግዚኣብሔር ቃል ብሓቂ ካብኣ ሰብ ስለ ዝኾነ ድንግል ማርያም ንጽህቲ ወላዲተ ኣምላክ ከም ዝኾነት ገለጸልና ንሱ ብዘይ ምፍልላይ ፍጹም ሓደ ሰብ ኮነ ከምቲ ንኽሕደት ዘባሕዝሕ ንስጥሮስን እቶም ርኩሳት መምህራኑን ዝብልዎ ቅድም ሰብ ኮይኑ ተፈጢሩ ድሓር ኣምላኽ ዝሓደሩ ኣይኮነን እቶም መምህራኑ ድማ ጳውሎስ ሳምሳጢን ዱርያድርስን ትድርዮስን እዮም እዚኣቶም ብክሕደቶምን ብዕሽነቶምን ነገር ዝፈጠሩ እዮም ንሳቶም ቃል ወዲ እግዚኣብሔር ከም ዝውሕዝ ማይ ናይ ማሕፀን ድንግል ኣተወ ብዘይ ምልዋጥ ሰብ ኣብ ዝኾነሉ ግዜ ካብ ስጋኣን ነፍሳን ዓፅማን ብሓቂ ስጋን ነፍስን ኣይተዋሃህደን ግናኸ ብሓቂ እግዚኣብሔር እዩ ድማ ይብሉ ስለዚ እቶም ክልተ ህላዌ ክልተ ኣካል ይገብርዎ ኣምላኽ ንበይኑ ሰብ ንበይኑ ገይሮም ናብ ክልተ ጎይታ ክልተ ኣካል ክልተ ክርስቶስ ይገብርዎ ስላሴ ድማ ኣርባዕተ ይገብርዎ ነዚ ሓደ ፈጣሪ ነታ ሓደ ፍጡር ገይሮም ከዓ ይሰግድሉ ንሕና ግና ነዚ ርኩስ ክሕደት እዚ ካባና ነርሕቆን ንወግዞን ንሱውን ከምዚ ዝብል እዩ ተራ ሰብ ኮይኑ ተፈጢሩስ ሓደ ዳሓር ኣምላኽ ዝሓደሮ እዩ ክብል ኣይግባእን እዩ ናይ እግዚእና ዙ ኤጲስቆጶስ ንጹህ መምህር ጎርጎርዮስ ከም ዝበሎ እቲ ልደት ኣይኮነን እንታይ ደኣ ካብ ልደት ርሑቕ እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን መንፈስ ቅዱስ በላዕለ በስቶ ወወይኑ ሰባይ በላይ ቅዱስ ቤተክርስቲያን ይወልጦሙ ከመ ቅጽበት አባላተ ክርስቶስ ይኩን በኃይለ ስልጣኑ እጹብ በመንገድ ኪኑ ለክም ጻድቃን ወሰማይ ትላረብክሙ መወያነ ዓለማትሙ ብግዛሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሳይነሞ ለክም ጻድቃነ ዛቲ ዕለት ኩልክም ድባን ዘባስማት ቅዱሳነ ሰማይ ወምድር ማኅበረ ሥላሴያን ትሙ ዝክሩነ በጸሎትክሙ በእንተ ማርያም እሙ ሰማዕትነ ለክርስቶስ በሥጋሁ ወደሙ ባላገር ወጽድቀከ ንለዋላ አግረጽራ ታሕተ እገሪሃ እቀምግዛ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማርያም ድጊ ሳይሎ ይብለነ ጸልዮ በእንቲአነ ወበእንተ ኩሎሙ ክርስቲያን።
ቅዱሳን ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ ስሉስ ዘይነገር አመኒ ከመሳእ ለሕይወት ዘሥጋ ወደመ ዘንበለኩነኔ ሀበኒ ከፍሬ ያሰምረከ ከማስፈሬ በስብሐቲከ ወየውለከ ዘዚአከ ፈቃደ አምኖ አበ ወመንግሥተከ ይትቀደስ እግዚኦ ዝመከበላእሌ ማያል አንተ እፉት ወለከ ስብሐት ለዓለመ ዓለም ማያል አንተ እፉት ወስቡሕ ወለከ ዓለም ዓለም ማያል አንተ እፉት ወለከ ስብሐት ለዓለመ ዓለም ማያል አንተ እፉት ወስቡሕ ወለከ ስብሐት ለዓለመ ማያል አንተ ስብሐት ለዓለመ ዓለም ማያል አንተ እፉት ወስቡሕ ወለከ ስብሐት ለዓለመ ዓለም ማያል አንተ ስብሐት ለዓለመ ዓለም ማያል አንተ እፉት ወስቡሕ ወለከ ስብሐት ለዓለመ ዓለም ማያል እፉት ወለከ ስብሐት ለዓለመ ዓለም ማያል አንተ እፉት ወስቡሕ ወለከ ስብሐት ለዓለመ ዓለም ማያል አንተ እፉት ወስቡሕ ወለከ ስብሐት ለዓለመ ዓለም
ስብሐት
ለዓለም ዓለም ለዓለም ዓለም
ለዓለም Smile.
ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም አንተ ወለከ ስብሐት ለዓለመ እኩት ወስቡህ እስማያል አንተ እኩት ወስቡህ ወለከ ስብሐት ለዓለመ እስማያል እኩት ወስቡህ እስማያል አንተ ወለከ ስብሐት ለዓለመ እስማያል አንተ ወለከ ስብሐት ለዓለመ ዓለም እስማያል አንተ እኩት ወስቡህ ወለከ ስብሐት ለዓለመ እስማያል አንተ እኩት ወለከ ስብሐት ለዓለመ እስማያል እኩት ወስቡህ ወለከ ስብሐት ለዓለመ እስማያል አንተ ወለከ ስብሐት ለዓለመ እስማያል አንተ እኩት ወስቡህ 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 ወለከ ስብሐት ለዓለመ እስማያል እኩት ወስቡህ ወለከ ስብሐት ለዓለመ እስማያል አንተ እኩት ወስቡህ ወለከ ስብሐት ለዓለመ
ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል ንጉሥ ወስቡሕ ወለከ ስብሐት ለዓለመ እስመ ወለከ ስብሐት ለዓለመ ዓለም እስመ ኃያል ንጉሥ ወስቡሕ ወለከ ስብሐት ቅዱስ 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 ዘይነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኩነኔ ሀበኒ ግበር ብሌን ያሰምረከ ከመ አሰሪ በዝባቲከ ወእየውለከ ዝገብር ዘዚአከ ፈቃደ ተአምኖ ሴዋከ አበ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ
ስብሐት ለዓለመ
በቅዱሳኑ ሰብሖ በጽንዓ ኃይሉ ሰብሖ በኪሎቱ ሰብሖ በከመ ዛበዩ ሰብሖ በቃለ ቀርን ሰብሖ በመዝሙሩ መሰንቆ ሰብሖ በከበሮ በደብሲ ሰብሖ በአውታሩ በእንዚራ ሰብሖ በጸናጽል በሰናይ ቃሉ ሰብሖ በጸናጽል በይባቤ ኩሉ ነፍሲ ሴቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ናኩቶ ለእግዚአብሔር
ቅድሳቶ ነስያነ ከመለ ሕይወተ ነፍስ ይኮነነ ፈውሰ ዘተመጦ ወንት ማኅፀነ እንዘ ነስየብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ንእኹሉ ሰዓኒ ዘለዓለምን አቡነ ዘበሰማያት ይትባረክ ተመጦ እምሥጋዎ ቅዱስ ወእም ደሞክ ቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቅርብ ንዘላለም ዓለም ዘበሰማያት ይትባረክ ውስተ ወናይኩ ይደልወን ከመ ንሳተፍሕ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ሥጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘለዓለም ዘበሰማያት ይትባረክ እግዚኦ ውስተ አንተሞ ህዝበ ክርስቲያን በከመ ተጋባይክሙ በዛቲ ዕለት ከማሁ ያሰጋብክሙ በደብረ ጽዮን ቅድስ ወበኢየሩሳሌም አጋዚት እንተ በዘማያት ኦ ህዝበ ክርስቲያን ከምዚ በዛ ዕለት እዚኣ ዝተጋባእኹም ከምኡ ካብ ቅዱስ ደብረ ጽዮን ኣብታ ሰማያዊት ዘላ ሓራት ተውፅእ ኢየሩሳሌም የጋብእኹም ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም ከምኡ ናይ ህፃናት ቃል ምስጋና ካብ ዝሕጣዕሙ ዝተላዕለ ዓፅምቲ ዘጥልል ማህልየት መላእኽቲ የስምዑኹም ነበልባል ሓዊ ዝኾነ ድንኳን ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም ኣብኡ ስእሊ መልክዕ ገጹ ኣሎ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰበኽቲ ሃዋርያትን ማሕበር ዕዉታት ሰማዕታትን ኣብ ዘለዎ የእትኹም ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለዎ የእትኹም
ማሕበር ፍጹማን ደናግልን መነኮሳትን ምስ ዝኹሉውን ናይ ዛልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የትኹን ንስኣቶም ድማ ታቦት ዘዶር ንሳው ንግዝእትነ ማርያም እያ ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ ከመይ ነቢያት መንፈሶም ብምንጻህ ንእግዚአብሔር ሪኦሞ እዮም ገጽ ብገጽ እውን ተረኣዮም እዮም ስለዚ ከም ሃዋርያት ፍቅርን ለውሃትን ነጥሪ ከመይ ሃዋርያት ንሳቶም ንእግዚአብሔር ስለ ዘፍቀርዎ እዩ ከምኡ ማእሰር ዓመፃ ክፈትሑን ካስሩን ስልጣን ዝሃቦም ጎይታና ማርያም ሲ ማንም ዘይሕድጋ ሰናይ ዕድል ሓርያ እናበለ ከም ዝወደሳ ከም ማርያም ትዕግስትን ኣርምሞን ንሓስ ሕጂ ድማ ወይዜኒ ንሳሎ ለጸጋዊ ጸጋ እግዚአብሔር አምላክነ تنبر ربنا سكاي قدس نقصات فقدك كم بسماي كم دمام تريخون عينا لكيرنا لهم يحبنا نحنا نتبدلنا بدلهم كم حدقنا لهم بدلنا نفسنا حدقل أبقادنا برفتنا يتوتنا من قصة هاي كبر نزلالنا نتكين وامين ودينا دي مريم قدوس كل ملاك سلام لك لكم بحلنا خير دنقل يخير لقاغون دنقل يخير عدك بكذا ربي سلام لك يالوهون نسيها እግዚአብሔር ምሳሌ ኦፍሲ ደስ ይበልኪ ኃጢአትና ማዕረግና ናፍቆት ኢየሱስ ክርስቶስ ምንታና ህረት ምንና አሜን ኦ ድንግል ናብቲ ንኹሉ ዝዝክር ዘይርስዓ ዘክሪ ኦ ድንግል እቲ ኻባኺ ኣብ ቤተልሔም ዝተወልዶ ምውላድን ባጭርቅቲ ከም ዝተጠቕለለን ብእዋን ቁሬና ሳሒታን ኣድግን ላሕምን ከም ዘማወቕዎና ዘክሪ ኦ ድንግል ብዘመን ሄሮስ ካብ ሃገር ናብ ሃገር ሙስኡና ጎየኺ ምሳኺ ዝተሰዶ ስደታ ዘክሪ ኦ ድንግል ካብ ገጽኪ ናብ ገጽ ፍቑር ወድኺ ዝውሓዘ መሪን ርብዓታ ዘክሪ ኦ ድንግል ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ኣዘክሪ ይቕረታዳ ኣዘክር እምበር ጥፋታ ይኹን ምሕረዳ ኣዘክር እምበር መዓታ ይኹን ንሓጣንዳ ኣዘክሪ ንጻድቃና ይኹን ርስሓዳ ኣዘክሪ ንንጽሓታ ይኹን ሕጂ ድማ ንኣብን ወልድን መንፈስ ቅዱስን ሕጂ ንዘላለም ዓለም ወይዜኒ ንስየብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን ኣሜን ጎይታ ኣብቲ ዘይሕሶ ተስፋኻ ዘለዋ ሰማያዊት ኢየሩሳሌም ክንኣቱ ብሓድነት ኣብዚ ብኣምልኾኻ ብውዳሴኻን ጸኒዕና ክንነብር ኣብ እምነትካ ኣብታ ዝመጽእ ቤትካ ክንኣቱ ድማ ባዕልኻ ደግፈና እቶም ስጋኻን ደምካን ዝበልዓናን ዝሰተናን ኦ ጎይታ ቃልካ ዘይሕሶ እዩ ምሳኻ ክትነብሩ ኢኹም ኢልካና ኢኸሞ ምሳኻ ዘንብር ህይወት ሒዝና ክንነብር ኣይትግደፈና እቶም ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ንስኻ ዘይብሉ ህይወት የብሉን እሞ ነቲ ኻባኻ ዝፈልየና ንድሕሪት ዝመልሰና ዘሎ ዘፋር ሰይጣን ሕጂ እውን ገሲጽካ ተርሐቐልና ንልምነካ ኣለና ብዘይበኣኻ ከንቱ ኢና እሞ ንስኻ ምሳና እንተሊኻ ግን ንኹሉ ክንገብሮ ንኽእል ኢና ንስኻ ምሳና ኹን ኦ ጎይታ ንሕና ስዋይና ንዓና ዝኸውን ዘይንፈልጥ ኢና እሞ እቲ ንስኻ ዝመደብካዮ ሰናይ መደብ ኣብ ልዕልና ይኹን ሰላም ካብ ዝሓልና ዝሓመሙ ፈውሰልና ዝደኸሙ ፈርትዓልና ፈሒሎም ዘለዋ ክብልና ዝተጨነቑ ድማ ርወሎም ኣብ ጸቢብ ኣብ ማእሰርትን ዘለዉ ድማ ናብ ረሃባ ኣውፃእዮም ልቢ ዝጨከኑ ኣራህርህ ንዕኦም ናብ ንስሓ ነቶም ዝገፍዕዎም ዘለዉ ድማ ምሕረትን ቅሳነትን ከተውሪ ዘሎም ንልምነካ ኣለና ኩናትን ህውከትን ካብ ሃገርናን ካብ ከባቢናን ከተርሐቐልና ድማ ንልምነካ ኣለና
እግዚአብሔር አምላኽና ዝሞቱ ባሮትካ ኩሎም ነብሲ ይስሐቅ ብርሃነ መስቀል ጸጋ ዘአብ ወለተ ኪዳን ሄለን አስካለ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ነቶም ዝቆሰሉ ድማ ቁስሎም ዘኒንካ ስብራቶም ጸጊንካ ኦ ጎይታ ናብ ንብሪ ህይወቶም ክትመርሶም ንዓኻ ይካለካ እሞን ልምነካ ኣለና ህፃን ይዕብየልና ወለድኻ ዓቅበልና ንሽማግለታትና ሓይሊ ንመንእሰያትና ጥበብን ምስተውዓልን ንህፃናትና ዕብየት ሃበልና لغلو تمسغنا بسم بركة دينا قد سنقل مريم فلنا مسديخا بسانا سرنا بنا سلينا بس حكا سدة المكران حجون اجابير املاخنا بسدة المكراننا نركب زلنا موقيتها سدتنا المكران انكت ودون لمنا كلنا سلو كله تمسغنا بسمايات نبر ربنا نبلنا سواعك لنا سمكاي قدس من قصتها تمسا فاتكا خمسا بسمايكم ودما مدريخون نايلة نجرانا لو ما هبنا نحنا نزودلنا بدلون خمسا حدقنا لهم بدلنا بسنا حدقلنا كوكواد احنا نمبرا فتنا يتدونا من قصتين حايلين كبر نزل عالمنا تكايم مامين ادينا قد سنقل مريم بنا قدس جبريل ملاك سلام لك اللخو بحلنا خدن قليخي مسكاهون دنقلي خاد እግዚአብሔር ጎይታ ሰራዊት ሰላም ለክልሆን ጽኻን ስብርኽቲ ኺፍረ ማህፀንኩም ብሩኺ ወምለ ተጸጋ እግዚአብሔር ምሳኺ ወፍሰተ ደስ ይበልኪ ኃጢአትና ነኻድገልና ነፍቶ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ መድኃኔ ክርስቶስ ብስም ቅዱስ ስምካ بنصح لنا نركبالونا لجت بيثلم ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ ነፍስ በእጃ ሁሉ ዓለም መስዋዕት ድህነትና ክርስቶስ ቃል አምላክ የፋሲካና ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻካ በሰማይ በምድሪ እምነትና ንምጽና ባዕልኻ ርዳና መንፈስካ ብምልአት ባርክ ጉባኤና ወሃብየ ሕይወት ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ መንግሥቱ ዘለዓለም ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ
መንግሥቱ ዘለዓለም መንግሥቱ ዘለዓለም ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ መንግሥቱ ዘለዓለም መንግሥቱ ዘለዓለም ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ መንግሥቱ ዘለዓለም መንግሥቱ ዘለዓለም ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ አብርሂ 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 ማርያም አብርሂ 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 ማርያም አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ አብርሂ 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 ማርያም አብርሂ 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 ማርያም አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ አብርሂ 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 ማርያም አብርሂ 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 ማርያም አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ አረየሺ አረየሺ ሰሎሞን ንጉሥ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን አማን መላእክት ይኬልልዋ አማን አማን መላእክት ይኬልልዋ አማን አማን መላእክት ይኬልልዋ አማን አማን መላእክት ይኬልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ አማን አማን መላእክት ይኬልልዋ
አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ይገድልዋ መንግር ግርማ ኃይለ ልዑል ጸለላ መንግር ግርማ ኃይለ ልዑል ጸለላ አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ይገድልዋ አማን አማን መላእክት ይገድልዋ እግዚአብሔር ዓርቢ ግርቢ ገበረና ገበረና እግዚአብሔር ዓርቢ ግርቢ ገበረና ገበረና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብዪ ግብሪ ገበረልና ገበረልና እግዚአብሔር ዓብዪ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብዪ ግብሪ ገበረና ገበረና እግዚአብሔር ዓብዪ ግብሪ ገበረና ገበረና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ነፍሰይ ናብ ኣምላኽ የማዕበልና ዓሚቕ ማተይተንሲአ ኣብ ቅድሚኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማዕኩባ ኣዳወይ የልዕል ናባኻ ካብ ምቕማተይተንሲአ ኣብ ቅድሚኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕኩባ ኣዳወይ የልዕል ናባኻ ካብ ምቕማተይተንሲአ ኣብ ቅድሚኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ድሓን ሓዲርኩም? ሩሕሩሕ ፈጣሪና
ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሐዮ ንኹሎም በስ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ዘለናዮ ሰንበት ካብቲ ጎይታናን መድሓኒናን ኢየሱስ ክርስቶስ ኣብ ግዜ ህፃንነቱ ምስ ኣዴና ቅድስት ድንግል ማርያም ምስ ዮሴፍ ናብ ምድሪ ግብፂ ዝተሰደድሉ ኢላ ትዝክሮ ቅድስት ቤተ ክርስቲያን ናይ መወዳእታ ሻዱሻይ ሰንበት እዩ ንሎሚ ክንሰምዖ ከነጽንዖ ከነብረሉ ክንድሕነሉ ክንባረኸሉ ክንቀስነሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ዘንበብልና ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 12 ካብ 22 ክሳብ 34 ንደቀ መዛሙርቱ ድማ በሎም ካብ ምግቢ ህይወት ተዓቢ ካብ ክዳን እውን ስጋ ይዓቢ እሞ ስለዚ ንህይወትኩም ብትበልዕዎ ወይ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ ናብ ኳኻት እማ ዝተብህሉ ኣምላኽ ይቕልቦም እምበር ኣይዘርኡን ኣይዓጽዱን ማዕከን ወይ ቆፎ የብሎምን ካብ ኣዕዋፍሲ ንስኻትኩም ደግዳ ኣዝኹም ኣይትበልጹን ካባኻትኩም ከ ተጨኒቑ ኣብ ቁመቱ ሓንቲ እመት ክውስኽ ዝኽእል መን ኣሎ እዚ ቐሊል ነገር ምግባር ካብ ዘይትኽእሉስ ንምንታይ ደኣ ብኻልእ ትጨነቑ ዕምባባታት ከመይሎን ከም ዝዓብዩ ኣስተብህሉ ኣይጽዕሩን ኣይፈትሉን እዮም ሰሎሞን እኳ በቲ ኩሉ ኽብረቱ ከም ሓደ ኻባታቶም ኣይተኸድነን እብለኩም ኣለኹ ኣምላኽ ነዚ ሎሚ ዘሎ ጽባሕ ናብ እቶን ዝድርበ ሳዕሪ በረኻ ከም ዝገይሩ ዝኸድኖ ካብ ኮነስ ኣቶም ጉዱላት እምነት ንስኻትኩም ደገዳ ካብዚ ኣብዝሒ ዘይከድነኩም ንስኻትኩም ከዓ እትበልዕዎን እትሰትይዎን ኣይትድለዩን ኣይትጨነቑን ነዚ ኩሉስ ኣሕዛብ ዓለም ይደልይዎ እዮም እሞ እዚ ኩሉ ከም ዘድልየኩም ኣቦኹም ይፈልጥ እዩ መንግስቲ ኣምላኽ ደኣ ድለዩ እዚ ኩሉ ድማ ክውሰኸልኩም እዩ ኣታሒደት ሞጓሰ እታ መንግስቲ ክህበኩም ፍቓድ ኣቦኹም እሞ ኣይትፍራሕ ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እሞ ጥሪትኩም ሽጡ ምጽዋት ሃቡ ሰራቂ ኣብ ዘይቀርቦ ነቐዝ ኣብ ዘየጥፍኦ ዘይበሊ ማሕፍዳን ዘይጐድል መዝገብን ኣብ ሰማይ ኣቆሩ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ እዩ ኣብዚ ናይ ሎሚ ወንጌል ብተደጋጋሚ ክትቀሰልና ዘርፈደ ኣይትጨነቑ ካባኻትኩም ተጨኒቑ ኣብ ቁመቱ ሓንቲ ስድሪ ክውስኽ ዝኽእል የለን እሞ ኣይትጨነቑ ነዚ ናይ ምጭናቕ ፈውሲ እንታይ ምዃኑ እምበኣር ኣብ ቁፅሪ 31 ቅድሚ ኩሉ መንግስቲ ኣምላኽን ጽድቁን ድለይ እሞ ካልእ እትደልይዎ ዘበለ ኩሉ ክውሰኸልኩም እዩ ማዕሪኡ ሓደ ዓብ ተስፋ እንታይ ኣቐሚጡሎ ኣታሒደት መጓሰ ኢሉ ኣቦኹም መንግስቱ ክህበኩም ፍቓዲ እዩ ሰናይ ፍቓዲ እዩ ስለዚ በዚ እንታይ ክንበልዕ ኢና እንታይ ክንሰቲ ኢና እንታይ ክንክደን ኢና ኢልኩም ኣይትጨነቑ ዕምባባታት መሮሮ ኢሉ ብባህሪ ኣምላኽ ከመይ ገይሩ ከም ዝስልሞም ዝተፈላለየ ዕምባባታት
نزنا حصير جزء كابكل تورح سلست تورح زي حلف كم يجرو خمس سلمو እግዚአብሔር ንመሬት ብዕምባባታት ክስልሞ ዘይጸገሞ ንዓኻትኩም ዝብላዕ ዝስተ ከይከልአኩም ኣይትጨነቁ ግን ቅድሞ ኩሉ ግን እንታይ ድለዩ መንግስቲ ኣምላኽን ጽድቅን ድለዩ ካልእ እትደልይዎ ዘበለ ኩሉ ክውሰኸልኩም እዩ ንሱ ይሓልየልኩም እሞ ንኩሉ ሓልየትኩም ኣብኡ ኣውድቕዎ እዩ ምጭናቕ ማለት እምነት መጉዳል ማለት እምነት መጉዳል ማለት ከዓ ነቲ ካባና ንላዕሊ ካብቲ ንዓና ዘድልየና ኣዕዚዙ ክገብር ዝከኣሎ ኣምላኽ ከምዘይ የቕልበልና ከምዘይ ዝክረና ከምዘይ ክእል ምግባር ማለት እዩ ስለዚ ሐዋርያ ያዕቆብ ኣብ ምዕራፍ 1 ካብቲ ሎሚ ዝተነበበልና أحواتي ببين زخانة فتنان تبصحكم نخلكم حقوس كسروا أتم فتان أمنتكم تعجزت خمسة من سفليتكم سي بحنتكوا خي قدلكم في السمات من انتخذكونوا أتا تعجزتي في السم قبري تعلواي نخلكم حقوس كسروا مسبلة أتم فتان أمنتكم تعجزت خمسة من سفليتكم يتنعنا زي جنغنا أبو بوتاتنا هواريات حليفو أب نبيات حليفو أب قدسان حليفو نعنا ممهاري كون النها تسندو أبانا بسيحو حدا جزيدك أما زامرتو ببحر خقو عز خلو ممهر تحتنا سراع تحتنا فسام تحتنا سلازخونه ويتانان مدحينا نيس كريستوس أبتي تحتي نايتا مركب لكي سنيرو يزم أبتي أوان رهوا أي ذكرون كم ممهرهم كم فتاري أمتن أبتي نايتراش بوتا أمت دنيرو أي نبرون قلنا عنا نلبونا ناي كبالعو كساتيو كعللو كزاناقو عخلو أي ذكرون هاندبت قن تايمسيو معبل مسيح معبل مسمسة دايمي لمو كنت أفقده قدنا يا بالكاني እግዚአብሔር ዘስተውዕሎ እምሮ ያበና እትንሕና በህይወትና መዓልታዊ ምስ ኣምላኽ ንገብሮ ምጉርምራም እዩ ዘዘክረና ኢሉ ካብ ሰማያት ወሪዱ ከይናወፁ ከይሽገሩ ኣብ መርከብ ኣብቲ ንሳቶም ዘለይዎስ ኣብ ታሕቲ ተቐሚጥሎም እንዳሃለወ እንታይ ክብሉ እዩ ነይርዎም እቲ ማዕበል ምስ መፀ ጎይታና ምሳና ኣሎ ስለዚ ማዕበል ዝሓንቲ ክገብረና ኣይክእልን እዩ ክብሉ ዝግብኦም ዝነበረ እንታይ ኢሎም ንሳቶም ግን ክንጠፍእ ዶ ግድና የብልካን እዩ እንታይ ኢሎም ጎይታና ኢየሱስ ክርስቶስ አንቱም ጉዱላት እምነት እዩ ላቱ ብዙሕ ግዜ ባሕርታትን ማዕበላትን ክገንሕ ከሎ ሪኦመ ስለዚ እሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ ስለዚ ምጭናቕ ብመንፈሳዊ ይኹን ብስጋዊ በጀካ ጉድኣት ጥቕሚ ከም ዘይብሉ ብፍላይ ኣብ መንፈሳዊ ህይወት ከዓ እምነት ምጉዳል ንኣምላኽ ከም ዘይክእል ኣምላኽ ፀገምና ከም ዘይርድኦ ፀገምና ከም ዘይፈልጦ ብዛዕባና ከም ዘይሓሊ ዘቁፅር ስለ ዝኾነ ምጭናቕ ኣብ መንፈሳዊ ህይወት በፍጹም ክህሉ ስለዘየሎ ጎይታ ደጋጊሙ ልዕሊ 6 ግዜ ኣብ ዝሓፃር ሕጥበት ጽዑብ ኣይትጨነቁ ስለምንታይ ትጨነቁ ኣይትጨነቁ ብለኩም ኣለኹ ስለዚ ኣብ ዓለምና ከዓ እግዚአብሔር መስገን ብዙሓት ናይ ዝዓውዲ ዝሰሙ ያው ንርኢ ኣለኹ እቲ ወዲ ሰብ ዝብላዕ ዘይሰኣነ ዝስተ ዘይሰኣነ ኩሎ ጭንቀት ዝበዛሓሉ ናይ ጭንቀት ሕማማት ኣብዛ ዓዘዘሉ ግዜ ኢና ዘለና ማለት ስለዚ ዝብላዕ ከይሰኣና ዝስተ ከይሰኣና ምዕረፊ ከይሰኣና ስራሕ ከይሰኣና ንጭነቕ እንተደኣ ሃሊና እቲ ፀገም ምስ ኣምላኽ ዘለና መስመር ቅኑዕ
كم زيلو يزهبرنا قدم كله منجست أملاخن صدقون دليمو كهل تدلي وزبله كله كوسخلكمي أبزنا يلومي نبابات منالبات اندحر مذكر نصحف كوينا أبز سليدا ويابز بروجكت زمس تزنبب أب نوت كان حزمو أب جزا تمليشنا منتي كان نبوي أب قبره هواريات كابتي عسراني شمونتن انتايز بالتصحيف زلو كنا دما أبو بيبليوس بعثون بوزات كبدن حميمو نبره باولوس كأنا بآتيو صليلو أداو أنبيرون أحويل أزي نايزا دسيت جزائي وينايزا دسيت مراحي أبوتاتنا هواريات هاو مساعتو بحاجوس تقبلوهم بزعبا أبو نبؤ كحويلي ليكونن تقبلوهم قبؤ سلزخنا سلزي نهاريات هبجزا مستقبلهم حموم زنبر أبو كم زحويه نبوم الآن تدسيت كأن برخت كم زخنا سلزي إذا جزائي نايزا دسيت فيليبيوس تبهله مجمريا كرميا نتعيو إخزابير كرميا مقبلا جايش كرميا نعيو إخزابير سلزهابه كل نجار كم تفسم له بأبنات تقيس الليل أبتمور داتا تصحيف زلو أتقند ملقتي نايزلو معنتي كونكونو زلنا قلاسيس معرف حدا كاب حدا كسب 10 تخوتي النبي بلنا أبقصري 10 تايللو بسناي قبر زبله كله فرنا فرهم بفلتات أملاخ نعابهم بخلو نexavier به كتبلو نعوب قعدكم كن كتمالالسو نصلي علنا كدغماي قلاسيس معرف حدا قصري 10 زابير كابانا زدليو قدم كله منجست أملاخن صدقون مدلاي مالت نابيناي منفساو عبيد كم زساغاغرنا غلز كله بسناي قبر زبله فرنا فرخمن بفلتات أملاخ نعبهمن بخلو نexavier به كتبلو نعوب قاعدكم كن كتمالالسو نصلي علنا أبزنا يلوم وانجيل استباهلنا لنتخنا أبزنا يلوم وانجيل تتقيس زلو سلومون من تاي تتقيس لومي قويتانا إس كريستوس نسلومون تقيسوه سلومون أب جزي حسان النتو كلت جزي أب يروساليمن أب جباونن أملاخ بأكل ززارة ربو عبيني أملاخ سبي أب جزي حسان النتو أملاخ حدا نجار حتيتو زدليكا كهبكاس لمنني زدليكا خبكا لمنني مسبلو أبتجزي حسان الناتو سلومون انتايليو نexavier حتيتو أنا موسئيين مأتويين زي فلت من إسي إيه نابز معارك زنابز سلطان زنابز مريحنة زخاب مساهاني كوفو كاب صبق فلي خلالي نهزبخا بقنعنا بتحتنا بزياد لو كما الرح كدان منتس وأملاخ زستوعل بهابني هابني إجزيو أنت هاب منابرتك تنبر تبابل إجزابير دسل وبز ملسزي نوح عدم أي لمن كان هابتن كبرتن أي لمن كان عوتاب سألاتها أي لمن كان مستوعل سلز لمن كان تباب سلز لمن كان أباب هبك الله مستوعل هبك الله كله زي لمن كانون كل نجار هبك الله كبر مسجانا نعهن سبجن بدلي أبحث عن إنه تزخل أباب تواهي وخبكع ناس قديفو نابكال زنبيلي نابكال زنبيلو تمجمر ياز قبرو جيجان تايو مسجبس أويان حبنة جميل بعاليات زي كونه إخزابير مستوم زي آمنو أي بحضر عتايت قرونو نابم لخوت أوت ناب حتيات كي وستخم ناب أتوم أيت قرونو زبالو أبوتاتو بحقوتاتو زي قبرو ونجار مس قال فرعونيو مجمريا تمرعيل بقو بيلوها أني سلومون زي أتو ونجار يلن
ሔታውያን ፎርዛውያን አሞራውያን ከነአናውያን ዝበሃሉ ኣብታ ምድሪ ተስፋ ብርክሰት ዝነበሩ ኣህዛብ እግዚአብሔር ብዙሕ ተዛሪቦም ምስማዕ ዝኣበይዎ ምስኣቶም ምስኣተን እንታይ ገይሩ ምስ ብርክሰት ምስኣተን ተጣሚሩ ክንዲ ሰሎሞን ዝኣክል ትጥበበኛ እዩ ስለዚ ኣብ መጽሓፍ ካልኣይ ነገሥት 11 እንታይ ተጻሒፉ ዘሎ ሰሎሞን ከዓ ኢሉ ምስ ሸምገለ እተን ካብ ኣህዛብ ዘምፀን ኣንስቱ ኣእምርኡ ኣዘንበልኦ እዩ ካብዚ ከም ዝተረና ስለዚ እቲ ቤተ መቕደስ ዝሃነፀ ዓብ ናይ ኣምላኽ ሰብ ኣብቲ ንኣምላኽ ኢሉ ዘህነፆ ቤተ መቕደስ ጣዖት ኣሸራ ናይ ኣሞራውያንን ናይ ፍርዛውያንን እዚኦም ንኣምላኽ ዘየምልኹ ሰባት ዓሌታት ማለት እዮም መጽሓፍ ቅዱስ ተቂስዎም ዘሎ ከምኡ ኣቐሚጡ ናብ ዝኸፍአ ውርደት ወዲቑ እዩ ክብሪ ምስጋና ንዑ ይኹን እግዚኣብሔር ግን ናይ ንስሓ ግዜ ሂብዎ ኣብ መክብብ ከነንብብ ከለና እንታይ ኢሉ ዘሎ ከንቱ ከንቱ ይብየ መክብብ ኩሎ ኮንቱ እዩ ብምሉእ ኣቐሚጥዎ ኣሎ ልዕሊ ሰበይ ይበልዕ ነይረ ልዕሊ ሰበይ ይሰቲ ነይረ ልዕሊ ሰበይ ይዘውር ነይረ ልዕሊ ሰበይ ይዝሙ ነይረ ልዕሊ ሰበይ ኣጥርየ እዚ ግን ከንቱ ናይ ከንቱ ከንቱ እዩ ስለዚ ከዓ እዩ ቅድሚ ኩሉ መንግስትን ጽድቁን ድለዩ እሞ ካልእ እትደልይዎ ዘበለ ክውሰኸልኩም እዩ እቲ ዓብ ተስፋ ተዋሂበና ዘሎ ኣቦኹም ኢሉ ኣታ ንእሽተይ መጓሰ ኢሉ ኣታ ሒደት መጓሰ ኣታ ንእሽቶ መጓሰ ኣነ ሞመን ኣለኒ ኣነ ሞመን ሰብ ኣለኒ ኣነ ሞ እንታይ ዓቕሚ ኣለኒ ኣነ ሞ እንታይ ፍልጠት ኣለኒ ኣነ ሞ እንታይ ጥዕና ኣለኒ ዝብል ኩሉ ኣታ ንእሽተይ መጓሰ ኣታ ሒደት መጓሰ ኣቦኹም ኢሉ እታ መንግስቲ ክህበኩም ፈቓዲ ኢሉ እዚ ብዚ ዝሓልፍ ሎሚ ተገዚኡ ሎሚ ዝቕደድ ሎሚ ዝቕየር ሎሚ ዝበሊ ፋሽን ዘይኮነስ ዘለኣለማዊ መንግስቲ ናይ ጽድቂ ክዳን ናይ ክብሪ ናይ ብርሃን ክዳን ኩነታት ዘይልውጦ ኣዳሊልኩም ኣሎ እዩ ክብሪ ምስጋና ንዑ ይኹን ስለዚ ቅድሚ ኩሉ መንግስቲ ኣምላኽን ጽድቁን ድለይ እሞ እትደልይዎ ዘበለ ኩሉ ክውሰኸልኩም እዩ ወንጌል ሉቃስ ምዕራፍ 11 ቁፅሪ 31 ስለ ቃላቱ እግዚአብሔር ዝተመስገነ ይኹን ንሕና መንግስቱን ጽድቁን እንተ ደኣ ደሊና ንሱ ቃሉ ስለ ዘይልወጥ ሰማይን ምድርን ክሓልፍ ዘይሓልፍ ቃል ስለ ዝኾነ ንሕና ጽድቁን መንግስቱን ተደሊና ካልእ እነድልዮ ጥዕናኹን ክብረትኹን ዝብላዕኹን ስተኹን ኩሉ ነገር ከም ዝህበና በቲ ህያው ቃሉ ቃል ኣቲልና እሞ ክብሪ ምስጋና ንዑ ይኹን ቅድሚ ኩሉ መንግስቲ ኣምላኽን ጽድቁን ክንደሊ እግዚአብሔር ይደግፈና ስለ ቃላቱ እግዚአብሔር ተመስገነ ይኹን كمي حديركم كمي كنيكم كلكم بمراخو بزهان تكاتاتولنا زلكم ارتفلا ليبتاخونكم كمي لكم سلام እግዚአብሔር أبززلكم ما نعخاتكم يبصحكم مزمران أحواتنا أحتنا دقنا زماري ملاختي يسمع لنا أبنا أبي مرجيتا دما قال هوت يسمع لنا ኣይትጨነቁ ኢለምዮም ክምህርና ጸኒሖም እሞ ዘይምጭነቕና ድማ ናብ ኣምላኽ ተጠመትና ናብቲ ኩሉ ዝኽእል ተንቃዕረርና ናብቲ ኩሉ ዝኽእል ድማ ተተመርኮስና እሞ ብኸምኡ ክንነብር ጭንቅና ዝቕልል ሓዘና ዝቕንጥጥ ራህዋ ዘምፅእ ኣምላኽ ኣለና እሞ ኣብ ክንዲ ምጭናቕ ብጸሎት ክንነቅሕ ድማ እግዚኣብሔር ንኹልና ይሓግዘና እዘይ በዝሎም መዓልቲ ጸጋ መንፈስ ቅዱስ ተቀበለ ወድና ድማ ተባረኸ ዝተቀደሰ ህፃን ይግበረልና እግዚአብሔር ዝኸብረሉ ወለድ ድማ ዝሕጎስሉ ወለድ ድማ ኣብ ቤት እግዚአብሔር ኣምጪኹም ናይ እግዚአብሔር ገርኩም ከተዕብይዎ ቤተ ክርስቲያን ሓደራ ትብል እግዚአብሔር ድማ ይጽውዕ ብስ ኣምላክ ኮይና ተዕበናዮም
እግዚአብሔር خبرلهم بصبوك كنريهم كلنا دما نحنا نحقوسلهم مو بزي እግዚአብሔር كم تخن مهارو صنحنا كله كنت إمو أبيت أملاخ أمتينا دقنا ودنا خنا عبد ما بيت كريستيان حدرا تبل كم وين حد حونا تسفى ميكائيل شمو زحمامات صلت كبر لنا إلى منالو كم وين ولت تنساية تبهال قالنا نصباح أوبريشن سلزلوا بصلوا ذكروا إلى منالو مو جابير نفلتهم زي نفلتهم ننصوعهم زي نصوعهم جابير كلهم يفلتهم مو أبز زلوا خبصهم سقايهم كقلل بعين محرات هو خريم دما جابير فقاد يخون كم وين بزعلت زي أم مزمر مزمران أحواتنا دكنان እግዚአብሔር عب جبري جبرلنا نحنا ون تحقسنا إلى مزمير ملنا نيرم እግዚአብሔር بزعلت زي حنتي حفتنا ناب قدس قربان سلز قربتنا እግዚአብሔር عب جبري جركالنا خمو نحنا دما تحقشنا زبلنا يمو نصدقي لمنجس السماي حتيات كدم سيسو أما قد أملاخ ذا تصنع قبرالكي إتام سقوء زي بلعنا دمو زي شتنا زلنا دما بجكو هوت كم زي اللو وقحت صبحة نقرنا اواجنا ادولنا اللمو صوعيت أملاخ عدم أملاخ أواج أملاخ سمعنا دما نتتوهبنا بنسحا غيرنا ناب قدس سقون كبر دمون نعدم ذهبنا كنت كملو حدرا زبيت زي تهانيصو نحنا بقالو تهانيصنا بنسحا غيرنا قدس سقون كبر دمون تزي بلعنالو بيت مهناصنا واغا يبلون هانيصنا يوزلنا نحنا خنه نصلو ابزو خوينا نتا سماويت بيتنا دما رستي ابا نغبر إلنا إنامو حدرا إزغزيه نمهارلو إزعوان مهرنالو كنتات كله دما نريئو ألونامو توم زي قربنا كنقرب እግዚአብሔር زي يفقدلو እግዚአብሔር دما زي عدمو ولا حدا يلن عدمه نعبز لنا نحنا إنامبر أب قدم أملاخنا باريان جوان يلن أيهوداون تراون يلن كل زعمنا ناتيو كل بؤ زعمنا دما تقدس جون كبر دمن نعوي نعنائي تواهي بالنامو توم زي قربنا كقرب بيت كريستيان حجون تسوى الله سلخلو እግዚአብሔር أملاخنا مسجانا يبصحيو حونا برهانه لما علتي يلن مسلني سأل قالت تصلي والله حبرتها خب سباخا قبائه حراي حونا سامي الله نقول لهم حمومان محرته ورد لهم እግዚአብሔር كم يحضركم كم يكنيكم كم يلهم سم እግዚአብሔር አሙሉ ዓለም ዝተመስገነ ይሁን በሶሻል ሚዲያ ወይ በማህበራዊ ማዕከን ተከታተሉና ዘለኹም እዚና ኢሎም ዓልቲ ጸሎት ዝግበር ዘሎ በረኸትኩም በረኸት ይብጻሕኩም ካብ ማሕበር ተስፋ እቲ ጽፉፍን ጥዑምን መግቢ ጌርናልኩም ስለዘለና ንጽበየኩም ኣለና ይብላ ኣለዋ مو تخفلتي نيت برخت نخد كونو حاضر يبلا اتي خلاي ملختي driving donation بحال بانجليش بتجرنيا عمد دبر سلام مدهاني علم تقبلوا صبوق نغرات الله ابزي وان بعالات اب ناي كريسماس اب ناي ثانكس جيفين اب ناي نيو يير
ንሱ ኸ እንታይ እዩ ተውህቦ ንዞም ዝተፀገሙ ሰባት እቲ ንሕና ንረኽቦ ሸሻይ እሳቶም ዘይረኸቡ እሞ ዝኾነ ኣቑሑት ኮቦርታ ጎልፎ ጃኬት ከምዚ ናይ ቱስፔስት ዳይፐር ከምኦም ዝኣመሰሉ ዝተዓሸጉ ኣብ ገዛ እንተደኣ ሃልየሙኹም መፂኹም ናብዚ ቤተ ክርስቲያን ክትህቡ መምህር ኣበባ ትፅበየና ስለ ዘላ ኣብ ዝጠዓመኩም ንመምህር ኣበባ ክትህብዋ ትላቦ ብጣዕሚ ፅቡቕ እዩ ኣስቃጥላ ግን እቲ መዓልታት በጃኻትኩም ረኣይዎኹም ድወደቐ መዓልቲ ከይመፅእ ምክንያቱ ምጉሓፍ እያ ካልእ ትርጉም የብላን እቲ ካልእ መልእኽቲ ሓደ ሓውና 27 ንሞባይል ይሂብሎ ሓንቲ ኣደ 100 ሂበን ኣለዋ ንዕሽር ኢለን ሓንቲ ሓፍትና 50 ንሞባእ ሓንቲ ኣደ 85 ንዕሽር 30 ከዓ ንሞባእ ሓንቲ ኣደ ካልአይቲ ማለት እዩ 85 ንዕሽር 30 ከዓ ንሞባእ ሓንቲ ኣደ 100 ንፍትሓት ሂበን ኣለዋ ሓንቲ ኣደ 75 ንዕሽር ሂበን ኣለዋ ሓደ ስድራ ኣደ ወይ ኣቦ ወይ ክልቲኦም 300 ንሞባይሎም ሂቦም ኣለዉ ሓንቲ ኣደ 200 ንዕሽር ሂበን ሓደ ስድራ ናይ መድሃኒ ዓለም ኢሎም 200 ሞባይል ሂቦም ኣለዉ ሓንቲ ኣደ 100 ንዕስራ 100 ንዕሽር 20 ከዓ ንሞባእ ሓንቲ ሓፍትና 80 ንዕሽር ሓደ ሃውና 545 95 ሳንቲምን ንዕሽር 15 ከዓ ንሞባእ ሓንቲ ሓፍትና 500 ንሞባእ ሓደ ሓውና መድሃኒ ዓለም ዝበልክውን ዝሓሰብክውን ስለ ዝገበረለይ ክብርን ምስጋናና ኣምላኽ ኢሉ 100 ናይ ሞባእ ሂብሎ ሓንቲ ኣደ 100 ንዕሽር 20 ከዓ ንመኽፈልቲ ሂበን ኣለዋ ሓንቲ ሓፍትና ኣምላኽ ቅዱስ ቁርባን ክወስድ ስለ ዝሓገዘኒ ብጣዕሚ የመስግኖን የኽብሮን እሱ ጥራሕ ዘይኮነ ኣቦይ ቀሺ ብዙሕ ምትብባዕ ስለ ዝገበሩለይ ምስጋና ኣቦይ ቀሺ እውን የመስግን 300 ንቅዱስ ቁርባን 300 ከዓ ንዕሽር ጠቕላላ 600 ይሂብ ኣላ ኣጋይሽ መፂኦም ነይሮም ኣብዚ ቤተ ክርስቲያን ጆን ኤቨን በዓልቲ ቤቱ ቬሮኒካ ኤቨን ዝበሃሉ ብእንግሊዝ ፅሒፎም ኣለዉ እሞ ብዝተኻእለን መጠን ኩሉ ሕፅረ ኣቢለ ከንብባን ክገልፃን ንኽእል እየ Dear friends in Christ, please accept this modest donation in honor of Tesfa and Mehret Gebremedhin 50th wedding anniversary. My son and I was attended the celebration. It was phenomenal and beautiful. May love continues to be blessed with love in Christ. تعديمهم زموس يوم جايش مسودو زمسأيو بتعمي سلزم مسكنز بتكريستيان سلز رأيو 5 قرش هيبنا له مالتي أبرسيو أفتهمج الرشتا إذن تقبلت كاشا قرب تسأجي من عارفين لمنغو من ياتو أين سمعنا لنا زبوتا سنين فلت أبي كوف مبلين أبي كوف زي بلين موني أنت سمعنا ين أنت تحابرنا يسوع أبوي بحلف قلعت زلوا قربتم قلعت أو كفلوس للزخلو أبتلع على أنت خداون زحاش خوين سمعني كم تبي سلام أمسي بسلام زمن سنا قويتا يسوع كريستوس كأفقادي يكون سلام معلتي قرة راي دحري جزية اللاتكم دحري يا كلاسنا اللاتنا نصلي حافنا بل كلنا أنو أرزديقمم كدمك زيابير أملاكنا
በደገብሩ ካህን ከመ ይባርከነ አሜን። እግዚአብሔር ይባርከነ ወይስአል ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ ጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘላለም ጓስዮምን ልዕል ኣበሎምን ብኽብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋን ነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንፁህ ዘመንን መዕቆብ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደሙ ከዓ ዝሰተኹም ብፍልጠትን ብዘይፍልጠትን ካብ ግዜ ንስነትኩም ጀሚርኩም ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፀወት ወዲ ማርያም ድንግል ብድንግልና ሓሊና ንፅሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማሰራ ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማሰራ ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 ማርያም መሓረና ክርስቶስ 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 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሉ መስለ ኩልክም ምስለ መንፈስከ አሜን። እግዚአብሔር ባሮቱ ይባርከና ዝተቀበልናዮ ስጉን ደሙን ሕድገት ሓጢኣት ይኹነና ኩሉ ሓይሊ ጸላይ መንፈስ ክንረክብ ስልጣን ሃበና ምሕረት መለት በረኸት ቅዱስ ኢድካ ንዓኹን በሎና ካብ ክፉእ ምግባር ባራኸና ናብ ኩሉ ምግባር ሰናይ ሰምረና ቅዱስ ስጉን ክቡር ደሙን ዝሃበና ብረኺቡ ጸጋ ነሳኢነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪርያከ እግዚኦ ናፍትነስያነ ጸጋ መንፈስ ቅዱስ በሰላም ቅዱስ እግዚአብሔር አምላኽና ነመስግነካ ኣለና ናብዚ ቅዱስ ቤትካ ምእታውና ብሰላም ምምፃእና ብሰላም ዝገበርካልና ሕጂውን ናብ ቤትና ምእታውና ብሰላም ግበረልና ኣብዚ ዝተጋባእናዮ ከምቲ ዝሰማዕናዮ ቃልካ ብኡ ክንነብር ጸጋ መንፈስ ቅዱስ መሊእና ሕቶና ተመሊሱ ጭንቅና ተኣልዩ ናባኻ ናብ እትዕርፍ ኣምላኽ ናባኻ ናብ ሰላም እትህብ ኣምላኽ ናባኻ ናብ ናይ በረኸት ኣምላኽ ተላጊብና ክንምለስ ንስኻ ምሳና ክትከውን ድማ እግዚኣብሔር ኣምላኽ ንዕድልና ዝኸውን ንልምነካ ኣለና ተዘይኮነስ ጥራይና ይትግደፈና ኦ እግዚኣብሔር ኣምላኸ ዝሓመሙ ፈውስ ዝደኸሙ በርትዕ ፋሕ ዝበሉ ኣክበልና ተጨነቑ ድማ ርወሎም ተኣሲሮም ዘለዉ ብኩሉ ነገር ኣሰሮም በቲኽካ ሓራው ፃልና ልቢ ዝጨከኑ ኣራህርህ ልቢ ስጋውያንን መንፈሳውያን መራሕትና ተንክፍ እሞ ናብ ሰላም ናብ ቅሳነት ናብ ሓድነት ናብ ህይወት ናብ ድሕነት ክመርሑና ድማ ኦ ጎይታ መንገድ ልቦም ክትቅይር ንልምነካ ኣለና ኣሜን። ንኩላ ዓለም ሰላምካ ብዝሓላ ህፃን ይዕብየልና ወለዳ ዓቅበልና ነብሲ ዝዓርፉ ባሮትካ ይስሐቅ ብርሃነ መስቀል ጸጋ ዘአብ ወለተ ኪዳን ይሄለን አስካለ ማርያም ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ነቶም ቆሲሎም ዘለዉ ቁስሎም ዘኒንካ ስብራቶም ፀጊንካ ወእግዚአብሔር አምላኽና ናብ ንንብሮም ክትመልሶም ንልምነካ ኣለና እጆን ያኽለኩም ክትብለና ሰላም ካብዝሓልና ንሃገርና ንህዝብና ንጎረባብትና ሰላም ካብዝሕ
كلهم باروتك أبرحقنا بقربان نزلوا نبيتك بزحن وحدن حبوهم قدن زمصوا مبؤم دم بتزي حل مزقبك صحف لهم وقيتا قدم من قص خان صدق خان كندلم دحريو كله وسخلنا مخان نجير كان ما تخل زلك أملاح أبخان مسأل لنا نتنجر بقنع خن حزد ما مستوعلك عدلنا كم تنهار يا زمهر كايم صلوت أب سمايات نبر ربنا سمكاي كدس من قص خاتنتا وارجع كم تاب سمايكم دم مدريخون نعيدة نجيرانا لهم هبلنا نحن نزودلنا بدلهم كم تحرقنا لهم بدلنا نفسنا حدقلنا كفادنا نمبر فتنا يدتونا من قصين حيدن كبر نزل على الناس كايم مامين ودينا رزق المريم وناقص قبلين من سلام تا سلام لك الله بحلنا خير نقلخي سقاون نقلخي عدك يا عدك بيتا سراوي سلام لك الله نسقي خبنا سبرخي رما تنكم برخي ومن تسقى جابير مساخي وفسد دسي والكي حاجاتنا نحال قلنا نفتو يسوس كريستوس من تانا محمد من النامين سمعت له لا بن بيتروس